ገዲም ተቐዳዳማይ ጋንታ ኣስቤኮ ኤፍሬም ኣብርሃም ኣባም ኢና ሒዝናልኩም ቀሪብና ዘለና። ካብቶም ብሉጻት ናይ ክኢላ ናይ ቅጽበታዊ ውድድር፣ ዋላ ኣብቲ ናይ ቋሕሰም ዝበሃል ክኢላ፣ ዋላ ብምልከት ሳይክል እውን። ካብቶም ትስፉዋት ተቐዳደምቲ ዝነበረ ሓያል፣ ልዕሊ ኩሉ ኸኣ ብክእለት ብሽክለትኡ ዝልለ እዩ ዝነበረ። ንፉዕ ተቐዳዳማይ እዩ፣ ስፕሪንተር እዩ፣ ኣዝዩ ሓያል ተቐዳዳማይ እዩ። ሰላም ዝኸበርኩም ተኸታተልቲ ሲነማ ሰመረ፣ ከመይ ጸኒሕኩም? ንሎሚ እምበኣር ኣብ ጋሻ ሲነማ ሰመረ ኣብ ደሃይ ተቐዳደምቲ ገዲም ተቐዳዳማይ ጋንታ ኣስቤኮ ኤፍሬም ኣብርሃም ኣባም ኢና ሒዝናልኩም ቀሪብና ዘለና። መደብና ጀሚሩ ክሳብ ዝዛዘም ምሳና ክትጸንሑ ዕድመና እዩ። ሰናይ ምክትታል። ሕራይ ኤፍሬም ኣብርሃም ኣባም፣ ፈለማ ዕድመና ኣኽቢርካ ኣብ ሰዓትካ ምርካብካ ኣዚና ነመስግነካ። እስከ ምስ ተዓዘብትና ኤፍሬም ኣብርሃም መን እዩ? ድሕሪ ባይታኻ ክትላለ። ጥራይ ሳንዲያጎ፣ ነዚ ዘዳለኹምለይ ነገር ከየመስገንኩ ክሓልፍ ኣይደልን። ኤፍሬም ኣብርሃም ኣባም ኣብ ዕዳጋ ሓሙስ ተወሊደ 1986፣ ንጥፈት ብሽክለታ 2000 ዓመተ ምህረት ጀሚረ። ክሳብ 2010 ከዓ ውድድር ጸኒሐ ማለት እዩ። ጽቡቕ። እስከ ኣባም፣ ንድሕሪት ምልስ ኢልና ኢና ፈለማ ንተዓዘብቲ እውን ከነዘኻኽሮም። ኤፍሬም፣ ኣጀማምራ ብሽግለታ ከመይ ጀሚሩ? ከም ነፍሲ ወከፍ ተቐዳዳማይ ብተራ ብሽግለታ ዝጅምር ኣሎ፣ ብማውንቴን፣ ከምኡውን ዳይሬክት ከዓ ናብ ዳኮርሶ ዝሰግር ኣሎ። እስከ ኣጀማምራኻ ከመይ ይመስል ኣብ ብሽግለታ ክትጅምር ከለኻ? ኣብ ብሽክለታ ክጅምር ከለኹ ዳርጋ 99 መወዳእታ እየ ጀሚረ። ብማውንቴን እየ ጀሚረ። ማውንቴን ጀሚርና ናይ ቁሩብ እዋናት ነይሩ፣ ናይ ማውንቴን ኣብ ኤክስፖ ነይሩ። ድሕሪ ቁሩብ ውድድር ናብ ሳልሳይ ዲቪዥን ተመዝጊበ። ሳልሳይ ዲቪዥን ዳኮርሶ ገይረ። ጽቡቕ ብቕዓት ነይሩ ሳልሳይ ዲቪዥን። ጽቡቕ ውድድር ከኣ ነይሩ ሳልሳይ ዲቪዥን። ሕጂ መወዳድርቲ ዝዝክሮም በዓል በረኸት፣ በዓል ኣብርሃም ጋላ፣ ብዙሕ ጽቡቕ ውድድር ነይሩ ኣብ ሳልሳይ ዲቪዥን። ዳርጋ ዓመት ሙሉእ ኣብ ሳልሳይ ዲቪዥን ተጻዊትና፣ ካልኣይ ዲቪዥን 2002 ሰጊረ። ኣብቲ ከምዚ ኩሉ ስምዒት ክጅምር ከሎ ከምዚ ንሪኦ ኩላትና ኣጀማምራስ፣ ኣብ ከባቢ ጃልያ ምሸት ምሸት ድሕሪ ትምህርቲ ኣብኡ ማውንቴን ሒዝካ ዳኮርሶ ዳሓዙ ምሸት ምሸት ትጎይ ነይርኩም። እዋ። ንዕኦም ነቶም ዳኮርሶ ዳሓዙ ከይተረፉ፣ ናይ ደገ ገዛውቲ ምሸት ምሸት ስለ ዝኾነ ትስዕሮም ነይርካ። ከምዚ ዓይነት ጽልዋ ከም ዝነበረካ እውን ኣብቲ ግዜ እቲ ንርኢ ነይርና ኢና። ከመይ ነቲ ማውንቴን ሒዝካ ነቶም ዳኮርሶ ሒዞም ከለዉ፣ ከመይ ትውድኾም ነይርካ? እስከ ኣብቲ ናትካ ቅልጣፈ ኣጀማምራ ናብ ዓወት ኣመጻጽኣ። እዋ፣ ሕጂ እኳ ናይ ነዊሕ ዓመት እንዲኻ ሳንዲያጎ መስከና ንድሕሪት። ሽዑ እንታይ እዩ ስምዒት ድዩ ዋላ እቲ ድሌት ድዩ ዋላ እንታይ ኣይርድኣናን ነይሩ። ምሸት ምሸት መኪና ከማን ኣይንፈርሕ ነይርና። ድሕሪ ሰዓት 6 7ስ ሙሉእ መዓልቲ ብጃልያ፣ ሙሉእ ምሸት ኣብ ጃልያ ክንጉይ ንውዕል ነይርና። ዳኮርሶ ዝሓዙ፣ ማውንቴን ዝሓዙ ስቕ ኢልና ኢና ዕንክሊል ንብል ንጎይ። እቲ ውድድር ስቕ ኢልካ ብስምዒት እዩ። እንታይ ድሌት እዩ ወይ ወኒ እዩ ዝብሎ ሽዑ እዋን። ይስዕር ነይረ፣ ግን ሲልካ ናይ ጥርሑ ጉያ እዩ ነይሩ። ስለዚ ጽቡቕ፣ ኣብ ሳልሳይ ዲቪዥን እውን ተመዝጊብካ፣ ምስዞም ክትገልጸልና ዝጸናሕካ መወዳድርትኻ ጽቡቕ ዓወት ተመዝግብ ነይርካ። እስከ ትዝክራ በኹሪ ዓወትካ ዳኮርሶ ምስ ተመዝገብካ እንታይ እያ? ጋንታ ኸ ነይራትኩም ዶ ሽዑ? ጋንታ ዝመስረቱ ጉጅለታት ነይሮም እዮም ሽዑ፣ ከምዚ ዋርሳይ፣ ከምኡ ዓይነት ብዙሓት ጉጅለታት ዝመስረታ እውን ነይረን እየን። ነይረን፣ ነይረን። ንሕና እኳ ካብ ሳልሳይ ዲቪዥን እትው ምስ በልና ጋንታ ወዲ ጋንታ ይነበረ ሽዑ ሲልካ ብጉጅለ ንምስረት ናይ ኣዕሩኽ ገለ ተዘይኮይኑ፣ ደሓር ጸኒሓትና ናይ ዋርሳይ ትበሃል ናይ በዓል ኣማኑኤል ወረደ፣ ሙሴ ግርማይ፣ ቶማስ ጋዜላ፣ ሕጂ ዝዝክሮም እየ ጽቡቕ ገይረ፣ ንኣሽቱ ከለና ንሕናስ ኣያታትና ነይሩ። ካብኦም ተቐቢልና ማልያ ነይርና ጥርኑፋት ሽዑ። እታ በኹሪ ዓወትካ ከመይ ትዝክራ? ኣበይ ኢኻ? በኹሪ ዓወተይ ኣብ ጃልያ። ብቕጽበታዊ ውድድር? ብቕጽበታዊ ውድድር እየ ስዒረያ። ኣብ ኣሸቓዳይ ምስ ወጻኹ ብዙሕ ፍናን ገይረ ብነብሰይ። ዓመት ሙሉእ ከዓ ኣብ ሳልሳይ ዲቪዥን ተጻዊተ ሽዑ። ብዙሕ ብቕዓት ኣምጺአ ኣብ ሳልሳይ ዲቪዥን ናይ ዞባ ማእከል ተዓዊተ፣ ናይ ሽዑ እውን ናይ HIV ውድድራት ገለ ነይሩ። ኣብኡ ተዓዊተ። ኣይጸንሓናን፣ ድሕሪ ዓመት ናብ ካልኣይ ዲቪዥን ጋንታ ሬሳ ኣትየ። ካልኣይ ዲቪዥን ናይ ብሓቂ ብዙሕ ዓወት ኢኻ ኣመዝጊብካ። ካልኣይ ዲቪዥን ከኣ ኣብቲ ግዜ እቲ ብዙሕ ደጋፊ ዘለዎ፣ ብዙሕ ተወዳደርቲ ጋንታታት ዝነበሮ እዩ። ከምዚ ሕጂ ኣብ ዓበይትን ትሕቲ 23 ዓመትን ብዙሕ ተዓዛቢ ዝከታተልዎ ጋንታታት፣ ካልኣይ ዲቪዥን ግን ኣብቲ ግዜ እቲ ካብዚ ናይ ሕጂ ናይ ዓበይቲ ዘይፍለ እዩ ነይሩ። ብጣዕሚ እቲ ህልኽ ናይ ጋንታታት ይኹን እቲ ስምዒት ናይ ተዓዘብቲ እውን ኣብኡ እዩ እቲ ዝበዝሐ ነይሩ። ከመይ ትዝክሮ እቲ ናይ 2002፣ ብፍላይ እታ ሻምፒዮን ከመይ ትዝክራ? ብጣዕሚ ከቢድ ውድድር ነይሩ። ዋላ ናይ በረኻ እውን ንወዳደር ነይርና። ሽዑ ኸዓ ሰብ ነይሩ። ቲፎዞ ብጣዕሚ ብዝሒ ቲፎዞ ነይሩ። ዋላ ኣብ ቀዳማይ ዲቪዥን ዓበይቲ ተፃወትቲ ስለ ዝነበሩ ሽዑ እዋን ብፅቡቕ እየ ዝዝክሮ። ዋላ ምስቶም መወዳድርተይ፣ ምስቶም ተሃላለኽተይ ሕጂ ብዙሓት ተቐዳደምቲ ነይሮም ኣብቲ ግዜ እቲ። በቃ ማንም ተቐዳዳማይሲ ንውድድር ኢሉ እዩ ዝመፅእ። ሓያል ፀወታ ከዓ ነይሩ። ቲፎዞ ከዓ ዓጊቡ ይኸይድ ነይሩ በቲ እዋን። በቲ ሰዓት ዓጊቡ ይኸይድ ከዓ ነይሩ ቲፎዞ። ሕጉስ ነይሩ በቲ ፀወታ። እስከ ቀንዲ መተሓላለኽትኻ ወይ ንመን ትፈርሕ ነይርካ ኣብቲ ግዜ እቲ፣ ካብቶም ምሳኻ ሽዑ ግዜ ብቐረባ ኣብቲ ሻምፒዮን እታ 2002 ሲ ካብ ኩሉ ተዓዛቢ ዝኽርስ ኣይትርሕቕን እያ። በርከ ናይ ሽዑኡ ተቐራራቢ ነጥቢ ነይሩ። ኣብ ከባቢ ሲነማ ሮማ እያ ትዛዘም ነይራ። እሞ ጎልጎል እዩ፣ ወላ ችስቲ ዝበዛሕኩም ነይርኩም፣ ነጥቢ ከዓ ዝኣተወ እዩ ዝወስዳ። ከመይ ትዝክራ እታ ውድድር? በዓል መን ከ ቀንዲ፣ እቶም ቀንዲ ተቐራረቢ ነጥቢ ዝነበረኩም ከመይ ትዝክሮም እስከ? ብዙሕ እኳ ተቐራረቢ ውድድር ኣባይን ኣብ ሜሮን እዩ ነይሩ እቲ ውድድር። ኣብ ሜሮን ርእሶም። ኣነ ብጋንታ ናትና ኮይነ፣ እሱ ኣብ ጋንታ ኣስፔኮ። ብዙሕ ተቐራራቢ ነጥቢ ነይርና ሽዑ እዋን። እታ ናይ መጨረሻ ቦታ ዋላ ብቲፎዞ ተሰንየ ኣትየ ተበልኩኻ ኣይትምካሕን እያ። ቲፎዞ ብዙሕ ሽዑ ናይ ጋንታ ናትና ስለ ዝነበረ፣ ኤርምያስ ዘካርያስ ምሳና ስለ ዝነበረ፣ ክስዕር እየ ዝብል እምነት እውን ዳርጋ ነይሩኒ ሽዑ ኣብቲ እዋን። ቦላቲስታ ብምንባረይሲ እንታይ ቁሩብ ድፍረት ነይሩኒ ብሽከታ። ድሓር ተሰንየ ካብ ብቲፎዞ ምስ ተሰነኹስ፣ ድኻም ኣይትርዳእን ክሳዕ እታ ቦላታ ዝገብር። ብፅቡቅ ከዓ ተወዲኣ። ልዕሊ 150 ተቐዳደምቲ እዮም ተሳቲፎም እቲ ውድድር። ዳርጋ ዓባይ ጉጅለ እውን ብዝሒ ዘለዎም እዮም ቅፅበታዊ ውድድር ኣካይዶም ሽዑ። ናይ ብሓቂ ከዓ ዝሃደመ ተቐዳዳማይ እውን ዋላ እቶም ናይ ውልቂ ከይተረፉ እዮም ንኣባም ኣብ ምሕጋዝ ተዋፊሮም ነይሮም ሽዑ። ትኽክል። ዳርጋ ንጋንታ ኣስፔኮ ንሜሮንስ ዳርጋ ክንድኡ ዝኣኽሉ ተፃወትቲ እዮም መኪቶሞ ክንብል ንኽእል ዶ? ብትኽክል። ብዙሕ ዳርጋ እታ ናትና እውን ንባዕላ ናይ ውልቂ እያ ነይራ ተብልኒ ኣብ ሽዑ ግዜ ሲ ኣይተዛረብን እያ። ብምሉእ እታ ተፃዋታይ 150 ተፃወትቲ ነይርና። ኣነ እውን ከምኡ ከም ዝነበርና ይፈልጥ፣ ኣብቲ ጋዜጣ ዝተገልፀ ስለ ዝረኣኽዎ። ምስ ንሜሮን ተቐራራቢ ነጥቢ ክሳብ ዝነበረና ናይ 2 ነጥቢ ቀዳማይ ዝኣተወ ወስዳ ጥራይ እያ ነይራ። ቀዳማይ ዝኣተወስ ይወስድ ሻምፒዮን እያ ነይራ። ኣብ ሲነማ ሮማ ስለ ዝነበረ ኩሉ ተፃዋታይ ውዒሉ። ጎልጎል። ጎልጎል ስለ ኩሉ ተፃዋታይ ውዒሉ። ድሓር ደቂ ጋንታይ ሕጂ ዝዝክሮም ናይ በዓል ኣብርሃም፣ በዓል ሰይሰይ፣ ናይ ውልቂ እውን ነይርኩም፣ በዓል ሳንዲያጎ ዝዝክሮ እየ። ዝሃደመ ተፃዋታይስ ኣብ ምልቃም እዩ ተባሂሉ ሽዑ። ከመይ ኢላ እታ ጉጅለ ውዒላስ ቀዳማይ ትኣቱ። ኣጋጣሚ ከዓ ከማይ ኢላ ተኣኪባ ኣብ ፊኒሽ በፂሓ። ዕላማኻ ዋላ ሰሚሩልካ። ሰሚሩለይ ከመይ ኢለ ገይረ ዋላ እታ እውን ኣይዝክሮን። እስከ እታ ናይ መወዳእታ ሕንፃፅ ምስ ረገፅካያ እንታይ ተሰሚዑካ? እቲ ሓጎስ እስከ ዘክሮ ከመይ ነይሩ? ሓጎስ ዳርጋ ኣብ ኩሉ ከይድ ይፈኒ። ካብ ላዕሊ ምስ ጀመርና ቦላታሲ ዳርጋ ናይ 100 ሜትሮ ከለኒስ ኢደ ይፈኒ ነይረ። ብዙሕ እውን ጌጋ ገይረ ነይረ። ግን ድዒ ዋላ እቲ ሓጎስ ኣይተቆፃፀርኩዎን። ነዊሕ ኢድ ፈንየ ኣይዝክሮን እየ። ሽዑ እዋን ሓጎስሲ ክገልፆ ኣይክእልን እየ ሕጂ። እታ ፅምብል ከመይ ትረኽባ? ካብ ደገፍቲ ኣብ ገዛ እውን መዓት ፅምብል እዩ ተገይሩ ሽዑ። ብጣዕሚ፣ ብጣዕሚ። ከመይ ትዝክሮ? ፍቕሪ ነይርዎ ሽዑ ተፃዋታይ ቀደም። ብዙሕ ተፃዋቲ ፍቕሪ ነይርና። ፅምብል ጌርና ብሓንሳብ ኣሕሊፍናዮ። ሕጂ ዳርጋ የለና ኩላትና ፋሕፋሕ ኢልና እቶም ተፃወቲ። ኩስቶ ኣሎ ክትብለሉስ ኣይትኽእልን ኢኻ። ኣብ ስእሊ ምስ ረኣኻዮም ኢኻ ትዝክር ሕጂ። ተኣኻኸብ ኢና። እወ። ናይ ኣባም ኣብ ጋንታኹም ዝነበረ ብዛዕባ ኣባም። ኤፍሬም ኣብርሃም ኣባም እኳ ኣብ ጋንታ ኣስፔኮ ኣብ 2006 ኣብ ዝፈረምኩሉ እየ ዝፈልጦ። ቅድሚኡ ግን ኣብ ውድድር ናቱ ክሳይ ነይርኒ ማለት እዩ። ፍልጠት ነይርኒ፣ ይፈልጦ ነይረ እየ። ሓደ ካብቶም ብሉፃት ናይ ክኢላ ናይ ቅፅበታዊ ውድድር፣ ዋላ ኣብቲ ናይ ቋሕሰም ዝበሃል ክኢላ፣ ዋላ ኣብ ምልከት ሳይክል እውን ካብቶም ክኢላ ዝነበሩ ተቓደምቲ ከም ዝነበረ ዝክሮ። ዋላ ኣብ ስፕሪንት እውን ኣዝዩ ቅልጡፍን ክሳይን ኮይኑ እዩ ዝወዳደር ነይሩ። ካብቶም ብሉፃት ስፕሪንተራት እውን ገልፆ ክእል እየ። ጽቡቕ። በሬ፣ እስከ ኣብ ጋንታኹም ምስ ኣባም ካብ ትቃረቡ ብዙሕ ተዘክሮታት ኣለካ ንዓኻ። ካብቲ ቀንዲ ትዝክሮ ናይ ኣባም፣ ኣብ ውድድር ክኸውን ይኽእል፣ ድሕሪ ውድድር ክኸውን ይኽእል፣ ኣብ መደቀሲ ክኸውን ይኽእል፣ እስከ እንታይ ትዝክረሉ ፍልይ ዝበለ? እዋ፣ ምስ ግዜ እኳ ብዙሕ እንድዩ ናይ ኣባም ዘርዚርካ ትብሎን ኢኻ፣ ግን ብዙሕ ዝዝከር ነገራት ኣለዎ። ካብኡ ዝዝክሮ ንግደት ኣብ ጋንታ ዝኾነ ንግደት ቦታ ኣይክልከል ነይሩ፣ ኣይከይድ ነይሩ። ምኽንያት ከዓ ከምዚ መግቢ ኣይሰማምዖን ይሓምም ስለ ዝነበረ፣ ዝበዝሕ ግዜ ካብ ደስ ሓቐኒ ናቱ ንግደት ክኸይድ ከሎ ዝነበረ ብጋንታ ዝግበር ዝነበረ ክሳይ ብጣዕሚ ኣኼባታት ማለት እዩ። ካብ ዝዝክሮ ደስ ሓቐኒ ናይ ኣባ ማለት እዩ። ካልእ እውን ብዙሕ ደስ ሓቕ ኣሎ። ምስ ራራ ዝበሃል ነይሮም ተቓደምቲ ብዙሕ ዘረባታት ነይሩ። ሮቤል። ሮቤል ራራ ዝክሮ ብዙሕ ናይ ኣባም ብዙሕ ተንቲንካ ክሳይ ትገብሮን ኢኻ። ካልእ ካልእ እውን ኣብ ውድድራት እውን ተፃዋታይ እዩ፣ ሰሓቓይ እዩ። ብዙሕ ነገራት ዝዝክሮ ኣሎ፣ ግን ሕጂ ከይነውሓና ግዜ ከይምጠልኩም ንዓኹም። ብሓፈሻ ብዛዕባ ናይ ኣባም እንድሕር ኮይኑ ኣጋጣሚ ኣብቲ ናይ ኣስፔኮ ጥራይ ደይኮናስ ቅድሚኡ እውን ንፉዕ ተቐዳዳማይ እዩ፣ ስፕሪንተር እዩ፣ ኣዝዩ ሓያል ተቐዳዳማይ እዩ። ደሓር ከዓ ናብ ጋንታና ምስ መፀ ከዓ እቲ ዝነበሮ ብልጫታት ከዓ ዋላ ሓንቲ ክትገልፆ ከማን ክስታይ እዩ ማለት ኣዝዩ በሊሕ እዩ። ኣብቲ ዘድምዓሉ ቦታ ከዓ እታ ዝሃብካዮ ስራሕ ክሰርሕ ዝኽእል ተቐዳዳማይ እዩ፣ ንፉዕ እዩ። ሕጂ እቲ ዝነበሮ ብልጫታት ከዓ እሱ እዩ። ምኽንያቱ ዋላ ኣነ ሕጂ ዝዝክሮ እየ፣ ምናልባት ኣብቲ ዝነበረ ውድድራት ናይ ጋንታ ስራሕ ምስ ሰራሕካሉ እቲ ዝህበካ ሪዛልቲ ኣዝዩ እዩ ደስ ዝብለካ። ምኽንያቱ ሰሪሕካሉ ንስኻስ እቲ ትደልዮ ከዓ እቲ ፖይንት የምፀልካ ማለት እዩ። ቀዳማይ ኮይኑ ይዕወተልካ። እሱ እዩ ከዓ እቲ ናይ ጋንታ ስራሕ። በዚ ኣጋጣሚ ኣባምሲ እቲ ዝነበሮ ብልጫታት ኣዝዩ እዚ ኢልካ ክትገልፆ ኣይትኽእልን ኢኻ። ንፉዕ እዩ፣ በሊሕ እዩ፣ ቴክኒካል እዩ። ምኽንያቱ ብሽክለታ ፅቡቕ ምልከት ናይ ብሽክለታ ኣለዎ፣ ፅቡቕ ስፕሪንት ናይ ምግባር ዓቕሚ ዘለዎ ተቐዳዳማይ እዩ። እቲ ዝነበረ ኩነታት ኣብቲ ግዜ እቲ ምሳና ዝነበረሉ ኣዝዩ ፅቡቕ ግዜ ኢና ኣሕሊፍና ምስ ኣባም፣ ፅቡቕ ህይወት እዩ ነይርና ማለት እዩ። ፅቡቕ ዓወት ኣምፂኡ፣ ፅቡቕ ሪዛልት ከዓ ነይርዎ ማለት እዩ። ገዲም ተቐዳዳማይ ዮናስ ዘካርያስ ሓላባይ፣ ኣሰልጣኒ ጋንታ ሰምበል፣ ከምኡ እውን ሃገራዊት ጋንታ ብሽክለታ ኤርትራ ኢና ዘለና። ዮናስ ዘካርያስ ሓላባይ ከም ዝትፈልጥዎ ናይ ኤፍሬም ኣብርሃም ኣባም ከመይ ከም ዝነበረ ምስኡ ኣብ ጎኑ ተፃዊቱ ምንባሩ ሓበሬታ ክበና ኢና ሎሚ ምሳና ናባኹም ነብሎ ዘለና። ኤፍሬም ኣብርሃም ኣባም ከምዚ ዝገለጸልና ደጋፊ ዮናስ ሓላባይ ምንባሩን መሊሱ እውን ውድድር ምስ ጀመረ ኣብ ጎኑ ኮይኑ ምስታፉን ካብ ዮናስ ሓላባይ እውን እቲ ዓቢ መምህረ ኢሉ እዩ ዝገልጾ። ዮናስ እውን ኣባም ከመይ ከም ዝነበረ ኣብ ጋንትኦም ወይ ድማ ብቕዓት ኣባም ኣብ ግዜ እቲ ውድድር ዝገብረሉ ዝነበረ ሓበሬታ ክበና እዩ። ፈለማ ዮናስ ዘካርያስ ብዛዕባ ናይ ኣባም ሓበሬታ ክትበና ፍቓደኛ ምዃንካ ብስም ኩሎም ተኸታተልቲ ነመስግን። ኣባም ከመይ ከም ዝነበረ ከመይ ትገልጾ እስከ? እዋ፣ ኣባም ከምቲ ኩላትና ንፈልጦ ማለት እዩ፣ ሓደ ካብቶም ትስፉዋት ተቐዳደምቲ ዝነበረ ሓያል፣ ልዕሊ ኩሉ ከዓ ብክእለት ብሽክለቱ ዝልለይ ዝነበረ፣ ካብቶም ተስፋ ዝነበሮም ክትክኡ ዝኽእሉ ሃገር ዝኽእሉ ተፃወትቲ ስለ ዝነበረ፣ ኣነ ናይ ብሓቂ ካብቶም ንኣሽቱ ፎካስ ዝገበርኩሉ ብዙሕ ካብኡ ትፅቢት ዝነበረኒ ተፃዋታይ እዩ። ስጋዕቲ ወዲቑ ተሃሪሙ ካብ ብሽክለታ ዝወርድ ስጋዕ ሽዑ ብሕልፊ ብሕልፊ ኣብ ክእለት ናይ ብሽክለትኡን ሓቡኡን ካብ መጠን ንላዕሊ ዝነኣድ ተቐዳዳማይ ነይሩ ኣባ። ዝቐጸለ ህይወት እዛ ናይ ቻምፒዮን ምስ ወሰድካ፣ ሽዑ ናብ 2003 ናብ ዓበይቲ ኢኻ ሰጊርካ። ምስ መን ጋንታ ኢኻ ሽዑ ቀጺልካ ኣብ ዓበይቲ እስከ? ምስ ጋንታ ናትና እየ ቀጺለ። ድሕሪ ቁሩብ ዓመት ኣይትኸውን ኢኻ ምስ ኣዱሊስ ተጠርኒፋ ጋንታ ናትና። ቅድሚ እታ ኣዱሊስ ምጥርናፋ ስግር ኢልካ ግን ኣቦኹም ውድድርካ ናብ ዙር ኤርትራ ኢኻ ኣምሪሕካ። እዋ። ሽዑ ዙር ኤርትራ ከዓ ምስ ጋንታ ናትና ኮይንካ ኢኻ ተፃዊትካ። ኣብኡ ከዓ ከም ምኩራት ተቐዳደምቲ ዮናስ ዘካርያስ ሓላባይ፣ በዓል ኤቨን ዘካርያስ፣ በዓል ያየ ብዙሓት እዮም እቶም ምኩራት ጸኒሖምኻ። እስከ እታ ናይ ዙር ውድድር ከመይ ትዝክራ? ምስቲ ፈለማይካ ምዃንካ እስከ ሕጂ ዙር ኤርትራ ክንብል ከለናስ ብዙሕ መድረኽ ዝኸይድ፣ ልዕሊ 1000 ኪሎ ሜትር ዝሽፍን፣ ነዊሕ ኪሎ ሜትር ዘለዎ ውድድር እዩ ነይሩ። እስከ መድረኽ ብመድረኽ ከመይ ትዝክረን እተን ውድድር? ቀዳመይቲ መድረኽ ንኣስመራ። ኣስመራ ዓዲ ዃላ ድባርዋ እያ ተዛዚማ። እዛ ቀዳመይቲ መድረኽ እዚኣ ክትዛዘም ከላ፣ ጠላዕ ዝተዓወተላ ሙሴ ተኽለኣብ ሃዲሙ። ኣብዚኣ ክንደይ ኣቲኻ ትዝክራ ኢኻ? ዝክረ ምስ መርሃዊ የማነ ቅጽበታዊ ውድድር ኣካይድና። ቅጽበታዊ ውድድር ኣካይድና ምስ ጉሩበ መጺና። ሕንጻጽ ከይበጽሐ መርሃዊ ኢዱ ፈንይዋ። ስለዚ እዚኣ እንታይ ኣብ ሕንጻጽ ስዒረ። ዝያዳ ዓባይ ትምህርቲ ኣላታ እምበር። ኣብ መርሃዊ ብዙሕ ግዜ ከም ዘጋጥም ኣብቲ እዋን ኣነ ክሳብ ዋላ ሕንጻጽ ከይረገጽኩ ኢደ ኣይፍንን እየ ነይረ፣ ኣብ ባህሪ። ስጋብ ኣብቲ ሕንጻጽ ኢኻ ዝዝውር ነይረ። መርሃዊ ግን ኩሉ ግዜ ሕንጻጽ ረጊጸ ናይ ምባል ኢድ ምፍናው ኣመል ኣላቶ። ብዙሕ ግዜ እውን ስዒረ እየ ንመርሃዊ ከምኡ ውድድር። ካብ እዚ ቅጽበታዊ ውድድር። ቅጽበታዊ ውድድር። ስለዚ እዛ ቀዳመይቲ መድረኽ ኣስመራ ዓዲ ዃላ ድባርዋ ጠላዕ ካብታ ጉሩፕ ቆሪጹ ከይዱ ቀዳማይ ኮይኑ ምስ ተዓወተ፣ እታ ጉጅለ ዝመጸት ቅጽበታዊ ውድድር ክገብሩ ከለዉ መርሃዊ የማነ ኢዱ ሓፍ ከብል ከሎ ኣብ ሕንጻጽ ሓሊፍካዮ። እዚኣ ብዙሕ ክትዕ ፈጢራ ነይራ። ሕጂ ንመርሃዊ ሂቦሞ ንዓይ ሂቦሞ ዝያዳ ይዝክረን እየ ሕጂ ጽቡቅ ገይረ። ንዓኻ እዮም ሂቦምኻ ደሓን ንሱ ባዕለይ ክዝክረልካ እንድየ። ናይ ምርሳዕ ቁሩብ ክህሉ ይኽእል እዩ። ቀጺላ እዚኣ ንዓኻ ሂቦምኻ ንመርሃዊ ብድሕሬኻ እዮም ሂቦሞ። እታ ትምህርቲ ቀንዲ ደሊና ዘለና ግን ኣብዚ እዋን እዚ እዞም ሓደሽቲ ወለዶ ከምዚ ዓይነት ውድድር ክንድዚ ዓይነት ኪሎ ሜተር ርሂጽካ መጺኻ ሕንጻጽ ከይረገጽካ ኢድካ ሓፍ ከተብል ከም ዘይብልካ እዚኣ እታ ትምህርቲ። ብዓብዩ። ብዓብዩ። ብዓብዩ ዓባይ ትምህርቲ። እዚኣ ነዞም ሕጂ ዘለኹም እዚ ዓይነት ኪሎ ሜተር ሸፊንኩም ኢድኩም ሕንጻጽ ከይረገጽኩም ሓፍ ምባል ዋጋ የኽፍል ምዃኑ ከም ዝነዕሎ ዘለና እዩ። ቀጺላ እዚኣ ውድድር እዚኣ ካብ ድባርዋ ብግምጣል ጅራ ማለት ብነፋሲት ጌርካ ደቀምሓረ እያ ተወዲኣ። ኣብዚ ዋላ ሓንቲ ከመይ ነይሩ ኣበርክቶኻ? እንታይ ከመይ ረኺብካያ እታ ውድድር ትዝክራ? ከቢድ፣ ከባድ ውድድር ነይራ ሽዑ። መኻይን ካባና ምሳና ክሳብ ስጋብ ኣስመራ እየን ከይደን እምበር ድሕሪ ኣስመራ ቁልቁል ኣይረኸብናየንን። ዋላ ብኮ ጌርካ እውን ዝረድኣካ ኣይነበረን። ከባድ ፀወታ፣ ከባድ ፀወታ። ዋላ ንዓይ ኣብቲ ሽዑ እዋን ሰገርኩሉሲ ከባድ ፀወታ በቃ። ዋላ እቲ መገዲ ኣይጥጡሕን ነይሩ። ከባድ ፀወታ ከ ስጋብ ደቀምሓረ ፋሕፉሕ ኢልና ኣቲና። ድሓር ምስታ ዳሕረወይቲ ጉርቦ ኣቲና። እቲ ቁልቁለት ከመይ፣ ምስቲ ፈለማይ ምዃንካ ሽዑ እቲ ቁልቁለት ከመይ ረኺብካዮ? ከመይ ትምክቶ ነይርካ ማዕሪኦም? እሞ ኸዓ ነፋሲት ቁልቁለት ክሳብ ዓላ መሊስካ ዓቐብቲ በዓል ጋዴን ሰሳሕ ኩሉ ዓቐብ ቁልቁል ዝበዝሖ እዩ። ቀይሕ ኮር እዩ ሽዑ ዓቐብ ዝጸንሐካ። በዳሂ እዩ። ከመይ ረኺብካዮ እዚ? እዋይ፣ በዳሂ እንድዩ እቲ ፀወታ። ግን ኣብቲ ሽዑ ድሕሪ ብፍላይ ኣብ ብሽክለታ ኩርሾ ስቕ ኢልካ እንታይ ትወርድ ኣለኻ ዋላ እንታይ ትድይብ ኣይርድኣካን እዩ። ኣብቲ ግዜ ኸዓ ድሕሪ ኤቨን ግድን ጎይ ነርና ኮይና እስቲ ቁልቁል ቁልቁል ኮይኑ ይስማዓና ነይሩ። ወዲ ጋንታ ከዓ ስለ ዝነበረ ከምዚ ብዙሕ ተውህቦ ኣለዎ ቁልቁል። ደድሕሪ ኤቨን ከዓ ንጎይ ነርና ብደቂ ዓለም። ሓቂ፣ እታ መድረክ ከዓ ብተቐዳዳማይ ሃብተ ወልደ ስምኦን እያ ብትኽክል። ተዓዊቱላ። ብናቱ ዓወት እያ ከዓ ተወዲኣ። ቀጺላ ካብ ደቀምሓረ እንደገና ንባጽዕ እያ ነይራ። እዚኣ እታ ኤቨን ተኸደ ኤቨን የለን እያ ከምዛ ንብሎ ዘለና ናይ ብሓቂ ናይ ቁልቁለት ምልክትን ክእለትን ዝነበሮ ወዲ ጋንታኻ ተቐዳዳማይ ኤቨን ዘካርያስ ኣብዚኣ እውን ምስ ሙሴ ጎይትኦም ተውለ እዮም ሃዲሞም ነቲ ዝነበረ ናይ ዓቐብ ይኹን ቁልቁለት ወዲኦሞ። ተራኻ ከመይ ትዝክራ እዚኣ? እሳ እውን ክብድ ዝበለት እያ ነይራ። ንዓዲ ቀይሕ ደይብና፣ ንኣፈልባ። ካብ ደቀምሓረ ኣፈልባ ደይብና ንጋዴን ተመሊስካ እያ ነይራ። ኣቐዲሙ ተውለ እዩ ሃዲሙ። ኤቨን ደሓር እዩ ረኪብዎ። ከባድ ውድድር ስጋብ በዓል ጋዴን ሰብ ረጊፉ ናይ ንጊንዳዕ እንዳደየብና ሽዑ ናይ ዓቐብ ቦላታ ነይራ። ቀዳማይ ኤቨን ሃዲሙ ስለ ዝነበረ ድሕሪኡ ተውለ ኣትዩ። ሳልሳይ ኣነ ሽዑ ምስ ጎምበሎ ምስ ሃፍተን ቦላታ ገይረ ኣባይ ስዒረ እዮም ዘይርስዓ። እታ ዓቐበት ኣብ ከባቢ መቓብር ሓርበኛታት ዝነበረት ሕንጻጽ እያ። ኣብቲ ተሪር ዓቐበት መጺኻ ቦላታስ ነዊሕ ኢኻ ሕንጻጽ ከይረገጽካ ሓደ ኢድካ ፈኒኻ ምልክት እናገበርካ ትኣቱ። ማዕረ ክንደይ ከምዚ ንብሎ ዘለና ሕንጻጽ ከይበጻሕኻ እሞ ኣብ ዓቐበት ክንድኡ ናህሪ ፈሊኻ ስለ ዝነበርካ ዲኻ ምልክት ኢድካ ፈኒኻ ተሪኻያ እታ ቪድዮ ቀዲመ ይጥምት እየ። ንድሕሪት። ድሓር ካባይ ብዙሕ ተፈንተ ምስ ረኣኽዎ ኣብኣ ምልክት ገይረ ሽዮ ኣብታ ሕንጻጽ። እታ ናይ ዓቐብ ኣብኣ ተወዲኣ፣ ወላ ናይ ድሕሪ ዝቐጸላ ጎላጉል ጉጅለ ፋሕፋሕ ኢላ ብዝሃደሙ ከኣ ተወዲኣ እታ ጸወታ። እወ፣ ኣብ ልምምድ፣ ኣብ ብዙሕ ነገራት ትራኸብ እንዲኻ። ሕጂ፣ ንሕና ኸኣ ካብኡ ዕብይ ኢልና፣ ብዙሕ ተጻዊትና ዝጸናሕናዮ ከም ምዃኑ መጠን፣ ንሱ ምስቲ ስክፍትኡ፣ ምስቲ ንእሽተይ ብምዃኑ፣ ነቲ ዝነበሮ ብቕዓት ኣብቲ እዋን እቲ ኣየለልዮን እዩ ነይሩ። ስክፍታታት ስለ ዝነበሮ እዩ። ግን ካብ መጠን ንላዕሊ ብቕዓት ስለ ዝነበሮ፣ ነቲ ውድድር ክብድሆ፣ ክስዕርን ኣብ ደረጃ ክበጽሕ ከም ዝኽእልን ይፈልጥ ነይረ። ሕጂ እዚ ስለ ዝኾነ፣ እሱ ስክፍታ ነይርዎ እምበር፣ እቲ ቆልዓ ኣዝዩ ንቑሕ፣ ኣክቲቭ ስለ ዝኾነ፣ ነቲ ውድድር ከም ዝውድኦ ግን ኣነ እምነት ነይርኒ። ስለዚ እየ ዘተባብዖ ነይረ። ንዕኡ ምትብባዕ ማለት ከኣ ነታ ጋንታይ ሓደ ሓይሊ፣ ሓደ ድርዒ እዩ። ንዕኡ ምዕባይ እዩ። ኣብዚ ውድድር እዚ እንድሕር ደኣ ከምዚ ተጻዊቱ፣ ኣብቲ ዝመጽእ ውድድራት ኖርማል፣ ብሓይሊ፣ ብክእለት፣ ብኩሉ ክጻወት ከም ዝኽእል እምንቶ ነይርኒ ኣብ ልዕሊኡ። እዚ ካብቶም ኣቐዲመ ኢለካ፣ ካብቶም እምንቶ ዝተገብረሎም ናይ ብሓቂ ሓያላት ተጻወቲ ሓደ እዩ ነይሩ ኣባም። ብኩሉ እዩ ኣክቲቭ ነይሩ። ልዕሊ ኩሉ፣ ልዕሊ ኩሉ ዝምስጠኒ ዝነበረ ንዓይ ኣተሓሕዛ ብሽክለትኡ፣ ምልከቱ፣ ክእለቱ ልዕሊ ማንም፣ ልዕሊ ማንም ሰብ ክእለት ነይርዎ፣ ፍሉይ ነገር ነይርዎ። ሕጂ ኣብዚ እዩ ዝምስጠካ። ሮታ ክሕዝ ከሎ በቃ ገለ ዓይነት ኣተሓሕዛ እዩ ዝሕዝ። ምሽ ፍልይ ዝበለ ካብ ማንም ተጻዋታይ እዚ ኣብ ሮታ ክኣቱ ከሎ ስክፍታ ዘይነበሮ ተጻዋታይ። ሕጂ ንዕኡ ሮታ ሒዝካ ቮላታ ክትወጽእ ከለኻ ስክፍታ ጥራሕ ክለግበካ እዩ ዘሎ። ሕጂ ከምኡ ዓይነት ሰብ ስለ ዝኾነ ንኣባም ናይ ብሓቂ እምነት ነይሩና ኣብ ልዕሊ። ኣብ ጋንታና ኣብ ዙር ኤርትራ ይዝክሮ፣ ኣብ ኣስመራ ባጽዕ፣ ኣብ ቅጽበታዊ ውድድር ኣብ ባጽዕ ኣስመራ ኣብ ዓቐበት ዘይተጸበናዮ ጽቡቕ ሪዛልት ውጽኢት ብጫ ማልያ ዝገበረሉ ዝክሮ። ኣስመራ መንደፈራ፣ ኣስመራ ዓዲ ዃላ መንደፈራ እውን ዝክራ። ካልእ ግን ናይ ኣባም ብፍሉይ ዝዝክሮ ካብ ጋንታ ስፔኮ ምስ ወጸ፣ ካብ ብቕዓት ቀኒሱ፣ ኢዱ ተሰይሩ፣ ናብ ብሽክለታ ተመሊሱ ዝተወዳደረሉ ሻምፒዮን ማለት እዩ። ኣብ እንዳ ማርያም ቀዳማይ ዝኣተወላ፣ ኣብ ፍልይቲ ዝክራ ማለት እዩ። ፍልይቲ ዝክራ፣ ጽቡቕ ንዕኡ እውን ጽቡቕ ሳይድ ሃበቶ። ምስ ኩሉ ነገራቱ፣ ምስ ኩሉ ደጋጠሞ መሰናኽል፣ ናብ ኮረሻ ተመሊሱ፣ ዝያዳ እውን ልምምድ ምሳይ ምስ ኣሮን ፍትዊ ይሰርሕ ነይሩ። ኣብቲ ሻምፒዮን ብጽቡቕ ዝገስገሰሉ ግዜ ይዝክሮ ኣነ። ሓያል ቅጽበታዊ ውድድር እያ ተኻይዳ። ኣብኣ እውን ናይ ብሓቂ ምስ ተቐራቒርኩም ምስ በዓል ሃፍተ ወልደስምኦን፣ ትዝክራ ኢኻ? ዝክራ ጽቡቕ ገይረ። ከባድ ውድድር እያ ነይራ። ንባጽዕ ከምዚ ኢልና ክንኣትወሉ ፍተን ታንከኛ ታንክታት ዘለዎ ንከምዚ ክንጥወ ከለና ንሃፍተ ጥቕቡቕ የውፅዎ ነይሮም እዮም ጋንቱ ብጣዕሚ ቦላታ። እዋ። ከባድ ቦላታ ጌርና። ቁሩብ ዶንጌ ኣብ ድሕሪት ክወፅእ ናልኩ ሃፍተ ብላዕሊ መፂኡ። ብላዕሊ መፂኡ ዳርጋ ስዒረ ናልኩ ሃፍተ ቀርቂርኒ ሻይር ሰዓኒ። ናይ ካልኣይ ሃፍተ ቀዳማይ፣ ካልኣይ። ሃፍተ ቀዳማይ፣ ኣነ ካልኣይ ኣትየ። ሳልሳይ ተዘይተጋግየ መርሃዊ። መርሃዊ። ኣብታ ቦላታ እየ ዝዝክሮ። ኣብቲ ካሜራ ምስ ረኣኻ ኢኻ ዝዝክሮ እምበር። ናይ ብሓቂ ሓያል ቦላታ እያ። ከባድ ቦላታ ጌርና። ኣብዚ ግን ተራ ጋንታኹም ኣብቲ ሊድ ኣውት ኣወጻጽኣ ከመይ ነይሩ? ምኽንያቱ ኤቨን ሃዲሚ ነይሩ፣ ዮናስ ኣብቲ ግዜ እቲ እውን ኣብ ቀዳማይ መድረኽ ከቢድ መውደቕቲ ናይ ኣብዚ ናይ መንከስ ማረም ታሪሙ፣ ነይሩ፣ እዋ። ምስቲ ዝነበረ ሕበጥ፣ ማለት ኣብቲ ጋንታስ ቁሩብ ጎደሎ ኢኹም ነይርኩም። ከመይ ትረኽቦ ነይርካ ኣብቲ ሓገዝ ናይ ጋንታ? ሕጂ እኳ ኣብቲ ናይ ሓገዝ ጋንታ ብዙሕ ክሳይ ኣይነበረናን። መብዛሕትኡ ተቐዳደምቲ በቲ ቁልቁል ምዃኑ ብሽክለታ ኣባላሽዩ ዘርክበካ የለን። ኤቨን ከኣ ምስ ተሃዲሞ ዝወዓለ ኣርኪባቶ እታ ጉጅለ ኣብቲ ቅጽበታዊ ውድድር ሰንቢዱ፣ ዋላ እውን ኣይተጸበዮን፣ ከምኡ ንኣረግ ከርክቦስ ኣይተጸበየን። እቲ ውጥፍ ምስ በልናዮ ሰንቢዱ እዩ። ዮናስ እውን ብሓቦ ይጻወት ነይሩ እምበር ከቢድ ቃንዛ ነይርዎ። ኣብ ደዳእተን ናይ ዓድስ ይሕከም ነይሩ። ኣብ ደዳእተን ናይ ዓድስ እንዳተሓጽበ ይሕከም ነይሩ። ምስቲ ቃንዝኡ ምውድኡ ሽዑ እውን ናይ ብሓቂ እያ ክሳይ ትገብሮ። ኣነ ኸኣ እንድዒ ብዙሕ ኣብ ቦላታ ቁሩብ ድፍረት ኣለኒ ኮይኑስ ክወጽእ ዝብል ባህሪ ነይሩኒ። ኣብኣ ኸኣ ምስ ሃፍተ ምስ ተራኸብና ናይ ቁሩብ ሕጂ ፎቶ ፊኒሽ ተትህሉ ነይሩ ብዙሕ ምተኻታዕና። ሽዑ ጥዑም ነይሩ እቲ ጸወታ። ተቐራቒርና ባወዲያ ካልኣይ ኣነ ቀዳማይ ሃፍተ ኣትዩ ማለት እዩ። ሓንቲ ቪድዮ ተመሊስና ክንሪኣ እኒና። ስለዚ ብኸመይ ተዓዘብቲ እውን ከመይ ነይራ ፍርዲ ናቶም ኣለዎም እዩ። ጽቡቕ ነገሩ ግን እቲ መቐረት ናይቲ ውድድር ናይ ብሓቂ በዳህ ምንባሩ ዓባይን ንእሽተይ ጋንታ ከይበልካ ከዓ ፅቡቕ ውድድር ከም ዝሓለፈ እዩ። እስከ እታ ምምላስ ከመይ ትዝክራ ሽዑ ባፅዕ ኣስመራ? ባፅዕ ኣስመራ ከባድ ፀወታ ነይራ። ዳርጋ ኣይመፃኹን ኣብ ዓቐብ ሃዲሞም እዮም ወዲኦማ መስለ እንተዘይተጋግየ። ትዝክራ ትኾንካ እስኻ ምናልባት። እሳ ብብሬክ ኣወይ ተወዲኣ፣ ምክንያቱ በዓል ምርሃዊ የማነ እዩ ነታ ሽዑኡ እታ ናይ ንባርዋ ነበረት ዓወት በዚኣ ደቢስዋ። ቀጠልያ ማልያ ምርሃዊ የማነ ገይርዋ ንባሮንቱ ሽዑ ምሪሑ ባፅዕ ኣስመራስ ምርሃዊ የማነ እዩ ተዓዊትላ። ሽዑ ብድሕሪኣ ንባሮንቱ እያ ነይራ እታ ጉዕዞ። ንባሮንቱ። እዚኣ እታ መሊሳ ኤፍሬም ኣብርሃም ኣብ በኽሪ ውድድሩ 337 ኪሎ ሜትር ዝነውሐ ዝዘወረን ፅቡቕ ዝኾነ ውፅኢት ደምፀአላ ከዓ እሞ ካብቶም ሽዑ ሓደሽቲ ተፃወትቲ ዝሰገሩ ከመይ ዘኪርካያ እዚኣ? እወ፣ እዚኣ ከባድ ውድድር ነይራ። ካብ ኣስመራ ባሮንቱ እያ ነይራ። ንመጀመርያ ግዜ 100 ኪሎ ሜትር ዝኸድናሉ ከቢድ ፀወታ። ኣነ ጥራይ ዘይኮንኩ ሽዑ በዓል ሜሮን፣ እቶም ሽዑ እዋን ዝሰገርና፣ እቶም ኣብ ካልኣይ ዲቪዥን ኩላትና ኢና ሰጊርና። ከቢዳትና ንኩላትና። ስጋብ ኣታ በይዲ እናበልናሉ ዝኣወን ሰዓት ኣሎ። እታ መዓስ ኢና ክንኣቱ ዝበልናሉ ሰዓት እውን ኣሎ ኣብቲ ብሽከታ። ገና ሓጋዝ ምስ በጻሕካ ኢኻ ኣይውዳእ እንዲ ትብል። እወ፣ ዝበልኩሉ ሰዓት ኣሎ። ደሓር ኮይኑ መቸም ተወዲኣ ፀወታ፣ ኣብ ዓቐብ እያ ተወዲኣ ፀወታ። ኣብ እግሪ ዓቐብ ኣብ እግሪ ዓቐብ፣ ሃብተ እስካቶ ምስ ገበረ ዝተኻእለ ቦታ ሒዝናዮ። ካብኡ እኒኦ ግን ኣማኑኤል እያሱ፣ ሃብተ ማቴዎስ ዝርከብዎ ገዲፎምና ከይዶም። ሃብተን ኣማኑኤል እያሱን ምስ ከዱ ማቴዎስ ካባና ከይዱ ምስ እስራኤል ኣብርሃም ከይዶም፣ ምርሃዊ የማንን ኣባምን ከዓ ከይድኩም እስራኤል ፈኒዎም፣ ማቴዎስ በይኑ ተሓዊስዎም። ማቴዎስ ተሓዊስዎም፣ ተሓዊሶም ሰለስቲኦም። ደሓር ኣነ ምርሃዊ እስራኤል ደይብና፣ ኣነ ምርሃዊ ፀወታ ውድድር ጌርና ሽዑ ኣብ ኣብ ቅድሚት ማቴዎስ ምስ ሃፍተ ምስ ማቴዎስ ስዒርዋ። ሰለስቲኦም ወዲኦማ ብማቴዎስ እያ ተዛዚማ እታ ውድድር። ሰለስቲኦም ምስ ኮኑ ካብታ ዝደሓረት ግን ንስኻ ኢኻ ካብታ ሽዑ ሓድሽ ዝሰገረን እሞ ሓምሻይ ኮይንካ ዝተዓወትካ ማለት እዩ። ምስ ምርሃዊ የማነ ይኹን። ምስ ምርሃዊ የማነ ፀወታ ውድድር ጌርና። ኣብ ማሊስዋ እታ ናይ ድባርዋ። ኣብ ሱር ራብዓይ ኣነ ሓምሻይ ሒዝና ሽዑ። ሕጂ እዚኣ ዝነውሐት መድረኽ እያ። ዝነውሐት መድረኽ ናይ ዙር ኤርትራ ሽዑ ተፃዊተ ንመጀመርያ ግዜ። ዝከረኒ ኣብዚ ሕጂ፣ ኣባም ክሳብ ክንድኡ ክትቅፅል ኢልካስ ዋላ ኣብቲ ቅድሚኡ ዝተገብረ ቃለ መሕትት ሽዑኡስ ሰለስተ መድረኽ ተገይረስ እኹል እዩ ንዓይ ዝበልካሉ ግዜ እዩ ነይሩ። ግን ነቲ ውድድር ከምዚ ንገልፆ ዘለና ነጥቢ እንዳቁፀርካ ናይ ዓቐብ ናይ መድረኽ ኣብ ኩሉ እንዳቁፀርካ ኢኻ ወዲእካዮ። ባሮንቱ ከረን እውን እታ ጉዕዞ እቲኣ ብብሬክ ኣወይ ተወዲኣ እያ። ከረን ኣስመራ እውን ካብቶም ኣብ ቅድሚት ዝመፁ 10 ተቐዳደምቲ ኮይንካ ኢኻ ወዲእካያ። ትኽክል። ስለዚ እታ ውድድር ብከምዚ ንዝክሮ ዘለና ኢና ተወዲኣ። ከም በኹሪ ውድድርካ ግን እንተወሓደ ንሰለስተ መድረኽ ወይ ክልተ መድረኽ ኢልካ ኢኻ ኣቲኻ። ግን እቲ እስኻ ዝሓሰብካዮን ኣብኡ ዘጋጠመካን ከመይ ኣዋሂድካዮ፣ ከመይ ጸኒሕካ፣ ከመይ ረኺብካዮ እቲ ውድድር? እቲ ውድድር ብጣዕሚ ጽቡቕ። ማለተይ ካብ ዓዲ ናብ ዓዲ ስለ ትኣቱ፣ ምስ ኣተኻ እውን ነይሮም ዓበይቲ ተጻወት ነይሮም። ሕጂ ዋላ ገጸ በዓል ራሱ እውን ዋላ ምስ በዓል ዮናስ ኮፍ ኢልካ ትእል ከለኻ፣ ምስ ዘዕረፍካ ከዓ ሪካቨር ምስ ገበርካ ቁሩብ ዳርጋ እቲ ድኻምካ ይወጽእ። ኣብ ባሮንቱ ኣስመራ ባሮንቱ ዝኣተኹላ ከም ስርዓት እየ ደኺመ። ንኸረን፣ ባሮንቱ ከረን ጥንቁል ሓሱን ክድይብ ኣይከኣልኩን። ምስታ ዳሕረይቲ ጉጅለ እየ ደይበ። ካብ ከረን ኣስመራ ዝመጻኹላ እውን ስጋብ ኣብዚ ተኮርሲ ካብ ብሽከታ ዝወረድኩሉ ሰዓት ነይሩ። ብድኻም። ወሪድካ ብድሕሪት ጉጅለ ምስ መጸት እወ፣ ምስ ተቋራረጽታ ጉጅለ ኣብ ሃፍተ ብሽከታ ኣባላሽው ልቢ ትግራይ እግሪ ቴለ ምስ ቀጥቀጥዋ ድሓር ኣብ ዳሕረይቲ ጉጅለ ተጠርኒፍና መጺና። ሸሞንተ ሰባት ሃዲሞም ብኣ ተወዲኣ ጎንበሎ ዝርከቦም ሃፍተ እውን ኣርኪብዎም እዩ። ሃፍተ፣ ኣማኑኤል ያሱ፣ መሓሙድ ዓብዱ፣ ማቴዎስ ዘርኣይ፣ ሸሞንተ ሸሞንተ ተቐዳደምቲ ከይዶም። ዳሕረይቲ ጉጅለ ዋላ ንሕና እውን ብስካቶ ብገለበታት ተረቢሽና ኢና። እታ ጉጅለ ናብታ ቀዳመይቲ ንምእታው ብዙሕ ዝሃድኩታት ተኻይዱ ከቢድኒ። ከባቢ ተኮርሲ ብሽከታ ወሪደ። ብድሕረይ ተራኹስ ሰብ ምስ ሰኣንኩ ተሰቒለ እያ ከይደ። ኣርኪባ እያ ነታ ጉጅለ። ምስ መርሃዊ የማነ ከዓ ፆታ ውድድር ጌርና። በቃ እሱ እዩ መተሓላለፍቲ። በቃ ምስ መርሃዊ የማነ ከዓ ፆታ ውድድር ጌርና። ብጌጋ ኢድ ምፍናው ከዓ ሲዒረ እየ ካብኣ። ናይ 10ይ ናይ ታሽዓይ። ታሽዓይን 10ይን ኣትያ። ኣብዚኣ ናይ ውህሉል ኣብ ናይ ዓቐበሲ ናብ ራብዓይ ዲኻ ከይድካ? እዋ፣ ናብ ራብዓይ ከይደ። ኣብተን ናይ በዓል ልቢ ትግራይ እሰን ኣጥፊኤን፣ ኣብ ልቢ ትግራይን ኣብ ጥቁላሓስ ኣጥፊኤን ነጥቢ። ስለዚ ኣብታ ዓመት እቲኣስ ብመዓልቲ ብሓንቲ ነጥቢ ቀዲመን መሓሙድ እዩ። ምክንያቱ በዚኣ ቁልቁለት ነበረትላ ሃዲሙ መሓሙድ ቀይሕ ኮር ነበረ ዓቐበት እሱ ክልቲኤን ተዓዊትለን እሱ። ኣብኣ ንዓኻ በሊፁካ። ብዝኾነ እዚ መስል እቲ ቦኽሪ ኣጀማምራ ዙር ኤርትራን ንዓኻ ኣብ ህይወትካን ዝነውሐ ኪሎ ሜተር ዝዘወርካሉን እዩ። ኤፍሬም፣ ካብቶም ኮንዲሽን ኣብ ምሕላው ኢና ንብሎ ዝያዳ ዕረፍቲ ኣብ ነብሱ ዝጥንቀቕ እዩ። ከም ኣነ ብቐረባ ዝፈልጠካ ነበርኩ ከማን ዳርጋ ዕረፍቲ ትፈቱ ኢኻ፣ ነዊሕ ሰዓት እውን ኣብ ገዛ ኣይወፅእን ኢኻ። ከመይ እስከ ከመይ ትዝክሮ እዚ ሓደ ተፃዋታይ ክገብሮ ዝግብኦ? ነዞም ወለዶ ከዓ ትምህርቲ እንዳሃብና ኢና ክንከይድ። ድሕሪ ትሬን ሲ ዝበዝሕ ግዜ ዕረፍቲ ትፈቱ ኢኻ። ብትኽክል። ድሕሪ ትሬን ብዙሕ ዕረፍቲ ይፈቱ ነይረ፣ ይድቅስ እየ እውን። ዋላ ከቢድ ትሬን ገይረ፣ ፎኪስ ትሬነ ግድን እየ ዝድቅስ ነይረ። ሽዑ ኮንዲሽን ሓሊኻ ተባሂልካ ደቂስካ ዓሪፍካ ይኽሳይ ነይሩ። ናይ ሕጂ ወለዶ እሞ እንታይ እሞ ክነግሮም ኢና፣ ካባና ንላዕሊ ብኢንተርነትን ብገለን ኩሉ ዝከታተልዎ ብኩሉ ነገራት ዝፈልጦስ ንፉዓት እዮም ናይ ሕጂ ብደይ ቀልዓለም። ኣብቲ ሽዑ ከምዚ እዚ ሕጂ ዘሎ ደረጃስ መሰጋገሪ ናይቱ ነይሩ እየ ዝብል ኣነ፣ እቲ ሽዑ ዝነበርናዮ ንሕና። ሽዑ ብኣፍልጦ ዋላ ትሕት ተኾነ ግን በቲ ዓቕሚ ሰብ ዋላ ሕጂ ሲ እቲ ኩሉ ሪካቨሪ ዋላ ሓንቲ ሸዓታ ዝበለፀት ትብላስ ORS በፅቢፅካ ምስታይ እያ። ብትኽክል። ዋላ ውድድር እውን ክልተ ብራኳ ነይራና፣ ሓንቲ ORS ሓንቲ ማይ ፅሩይ ሒዝና ኢና ናቱ ነይርና። ካብ ባናናን ካብ ኬክ ትሓልፍ እውን ኣይነበረትን። ማንጎ ከዓ ነይራ። እዚአን ነይረን እተን ኣብ ግዜ ውድድር ዝወሃባና ዝነበራ። እዚአን ሒዝካ ኢኻ እቲ ውድድር ትዛዝሞ ማለት እዩ። ክሳብ ማሳጅ ክትገብር ተኮይንካስ ልምዲ ከይኮነና ኣካላትና ከይለምድ ተባሂሉ ሽዑ ነዚ ማሳጅ ወላ ሓንቲ ዝደፍሮ ሰብ ኣይነበረን። ንሕና እውን ኣብ ዙር ኤርትራ ኢና ርኢናዮ እቲ ማሳጅ። ኣብቲ መዓልታዊ ስለ ዝካየድ ውድድር ካብ ኣሰልጠንትና ማሳጅ ይግበረልና ነይሩ። ዋላ እውን ቴክኒክ ነይሩ ምሳና፣ ንኸምኡ ኢሎም ዝኸዱ ሰባት ነይሮም። ንሕና እውን ሽዑ ኢና ርኢናዮ እቲ ማሳጅ፣ ግን ልምዲ ዝበሃል ብዙሕ ኣይነበረናን። ኣብታ ውድድር ድሕር ጌርካስ ተወዲኡ ነይሩ። ብድሕሪት ትገብረሉ እዋንስ ማሳጅ የለን። ሕጂ እቲ ምዕባለ እንዳመፀ፣ እቲ ኣፍልጦ እንዳመፀ፣ ልዕሊ 100 ኪሎ ሜትር ድሕር ዘዊርካስ ግድን ማሳጅ ከም ዘድልየካስ ርዱእ እዩ። ጭዋዳት ብትኽክል። ኣብዚ ሕጂ እዋን። ሽዑ ኣፍልጦ ኣይነበረን ኣባም። እስከ ብድሕሪኡ ጋንታ ናትና ኣብዚኣ ዛዚምካ መዓስ ኢኻ ናብ ጋንታ ኣስቤኮ ተፀንቢርካ? ኣብኡ ዝነበረካ ዓወታት እንታይ ይመስል? በዓል መን ነይሮም ኣብቲ ጋንታ? በዓል መን ተቐቢሎምኻ እስከ ዘክሮ። 2005 እየ ኣትየ ተዘይተጋግየ ኣስቤኮ። ብዙሓት ተፃፃሚ በዓል ምሕረተኣብ፣ ቴድሮስ፣ በዓል ሳይሞን፣ ዮሃንስ ቦኽረፅዮን፣ ፉጂ። ዓብዩ እቲ ካልኣይ ዲቪዥን መወዳድርተይ ነበረ ሜሮን ኣብኡ ፀኒሕኒ። ደሓን ንምዝካር እዩ። ምስዚኦም ኣብ ጋንታ ኣስቤኮ ኮንካ ነዚ ዙር ብዙሕ ግዜ ተሳቲፍካዮ፣ ብዙሕ ዓወት እውን ተጓናፂፍካሉ ኢኻ። ብድሕሪኡ ከመይ ካብ ዓመት ናብ ዓመት ከመይ እንዳለመድካ ከይድካ እስከ ዙር ኤርትራ? ናይ 2004፣ ካብ ዓመት ኣብ ዓመት ሞ ለውጢ ብዙሕ ነበረ፣ ለውጥታት ገይሩ እዩ። ብዙሕ ለውጥታት ገይርና። ኣብ 2004 ምስ ጋንታ ኣዱሊስ ኮይነ ተፃዊተ መስለኒ። ካብ ጋንታ ናትናስ ናብ ኣዱሊስ ተቐይራ። ብዙሕ ድኻም ድዩ ኮይኑ ዋላ እንታይ ውፅኢት ብዙሕ ኣይተፃወትን። ኣብ ውሑዳት መድረኻት ጥራይ እየ ተዓዊተ። ኣብ ሳልሳይ ራብዓይ ደረጃታት። ዝያዳ ኣብ 2005 6 ተፃዊትና ምስ ኣስቤኮ ዙር ኤርትራ። ኣብ 2006 ስጋብ ሰለስተ ብጫ ኣርባዕተ ብጫ ተኸዲነ ዝወፃእኩሉ እዋን፣ ሰማያዊ ዋላ ቀጠልያ ተኸደንኩሉ እውን ኣሎ። ሰለስተ ማልያታት ሓደ ሓደ ግዜ ኣብ ዝባንካ ትድርቦ ነይርካ። ንኣብነት 2005 ኣብ ቀዳማይ መድረኽ ኣስመራ ዓዲ ዃላ መንደፈራ ሰለስተ ማልያ ደሪብካ ኢኻ ተኸዲንካ። ከመይ ነይረን እተን ቅጽበታዊ ውድድር፣ እተን ናይ ዓቐበት ኩለን ከመይ ጌርካ ከተማእክለን ክኢልካ? ኣስመራ ዓዲ ዃላ መንደፈራ ተወዲ ዛዚማ ፀወታ። ዓዲ ዃላ ምስ ኣተና ኣብ ምምላስ እየን ተኻይደን እተን ናይ ዓቐብ። ክልተ መድረኽ ነይረን ናይ ዓቐብ። ብሕረት ኣብ ቴድሮስ ብኡ ተመሪሐ ከዓ ክልቲኤን ስዒረ እየን እተን ናይ ዓቐብ። ኣብ መንደፈራ ከዓ ጉሩብ ተኣኪባ ቦላታ ገይርና ማለት እዩ። እታ ቀጠልያ ማልያ ሒዝካ። ኣብኣ ከዓ ፆታ ውድድር ከዓ ኣነ ስዒረያ ሽዑ። ስለዚ እታ ብግዜ ብቀጠልያ ብናይ ዓቐብ ሽዑ ሰለስቲኤን ኣብ ዝባነይ ገይረየን። ኣይርስዓን እየ ኣብ መንደፈራ ሰለስቲኤን ሽዑ በይነይ ተኸዲነ። ኣብ ምምላስ ካልኣይ መድረኽ እተን ክልተ ማልያ ለሚካኤል ኣካለ ሃዲሙ ሃዲሙ ናይ ዓቐብ ወሲድዋ። ጎቴ ከዓ ብእምነት ምሕረተኣብ እታ ናይ ቀጠልያ ማልያ ከምኡ ብሬክ ኣወይ መፂኡ ወሲድዋ። እታ ሓንቲ ማልያ ኣብ ዝባንካ ተሪፋ። እታ ብጫ ኣብ ዝባነይ ተሪፋ ንባፅዕ ኣቲና። ኣስመራ ባፅዕ ቀዳማይ ኮይንካ። ኣስመራ ባፅዕ ኣስመራ ባፅዕ ቀዳማይ ኮይንካ ተዓዊትካ። ቀዳማይ ኮይነ ተዓዊተ። ኣርኪብናዮም ንበዓል ጎቴ መስተኒ ሽዓ ምሽ? እዋ። እሳን ኣስመራ ተወዲኣ። ኣብ ባፅዕ እምበር ተወዲኣ። እዋ ባፅዕ ተወዲኣ። ባፅዕ ተወዲኣ፣ ኣብ ቀዳማይ መድረኽ ስዒረያ። ካልኣይቲ ሳልሰይ ፀወታ ፎሮ ባፅዕ ነይራ ምስተ። ፎሮ ባፅዕ። ፎሮ ባፅዕ ተፃዊትና። ኣኽሊሉ ጎይትኦም ወዲ ጋንታና ሽዑ ተኸዲንዋ እታ ማልያ ማለት እዩ። ኣብ ብጫ ማልያ ኣብኣ መንጢልኒ። ኣብ ውሽጢ ባፅዕ ኣብ ዙር ነይራ፣ ኣብ ርእሲ ዙር ከዓ ብሽም ዓሊ ሰይድ ዓብደላ ከዓ ፀወታ ነይራ። ዝኽሪ ዓሊ ሰይድ ዓብደላ 2006 ዝኽሪ ዓሊ ሰይድ ዓብደላ ኣብኣ ከዓ ቀዳማይ ስዒረ። ኣስመራ ባፅዕ ምስ ከቢድ ውድድር ነይሩ። ተፃሪና ኢና መፂና ክሳብ ኣብዚ ባርጊላይ። እዋ። ኣብርሃም በላይ ሃዲሙ፣ ኣብርሃም በላይ ሃዲሙ። ምስ ካንቻ ኢኻ ኣነን ካንቻን ከዓ ስካውቶ ጌርና ካብ ባርጊላይ ተመራሪሕና ከዓ ንፀወታ ውድድር በፂሕና ማለት እዩ። ሕፃፅ። ኣብዚኣ ናይ ብሓቂ ካንቻ ናይ ዓቐበት እዩ። እዋ። ኣባም ኣብቲ ግዜ እቲ ኮንዲሽን ንብሎ ድዩ እቲ ብቕዓት ናይ ዝመፅኡ ኣብ ኩሉ ኢኻ ተብል ነርካ እምበር እቲ ዝያዳ ኻስ ዳዊት ሃይለ እዩ ክድይብ ዝኽእል። ኣብቲኣ ግን ምስ ካንቻ ምስ መፃኹም ሽዑ ንዕኡ እውን ዳርጋ ሞቲቬት እናገበርካ ኣጆኻ ኢልካ ኣምፂኻ እቲ ቅፅበታዊ ውድድር እውን ገዲፍካሉ ሓቂ እንዲ። እዋ፣ ትኽክል። ምኽንያቱ ቅፅበታዊ ውድድር ክትስዕሮ ትኽእል ኢኻ። እሱ እውን ዓቐበት ዝያዳኻ ክድይብ ይኽእል ነይሩ። ኣብታ ግዜ እቲኣ ግን ሰብ ኮይንካ ክትደክም ስለ ትኽእል ፅቡቕ ክስምዖ ኣይከኣለን ክኸውን ይኽእል። ዳርጋ ኣጆኻ እናበልካ ደምፀኻሉ ግዜ። ኣብርሃም በላይ ግን ሃዲሙ ከም ዘሎ ኣይረኣኹን። ኣይረኣኻዮን። ኣይረኣኹን ጠቕላላ። ዝኾነ ሓበሬታ ብዝኾነ ሓበሬታ እውን ኣይነበረን ሽዑ። ኩለን መኻይን ድሕሬና እየን። ዝኾነ ሓበሬታ እውን ሽዑ ክትወስድ ኣይትኽእልን ኢኻ ካብ መኪና። ከምዚ ዝበልካዮ ንካንቻ እውን ሽዑ እዩ ሰጊሩ ነይሩ ካንቻ ንቀዳማይ ዲቪዥን። ፅቡቕ ውፅኢት ነይርዎ ዋላ ዓቐብ ድይብ እዩ። ኣነ ከምኡ እየ ዝብል ነይረ። ዋላ ኣነ ከም ቦላቲስታስ ኣብ እዋን ነይርዎ ኮንዲሽን ኣብ ዝመፃ ኩሉ ኣብ ገለ ዓቐባት እውን ዝድይበሉ እዋን ነይሩ እዩ። እምበር ዋላ ከም እቲ ናተይ ፊልድ ቦላታ ኢለ እንድየ ዝሕዞ ነይረ። ኣብ ሽዓ እዋን ካልኣይ ዲቪዥን ስለ ዝነበረ እሱ ሽዑ መፂኡ ንቀዳማይ ዲቪዥን። ፅቡቕ ውድድር ከዓ ነፊዑ ከዓ ብፅቡቕ ከዓ ዛዚምዎ ሽዑ። ፅቡቕ። ስለዚ ኣብ ገለ ገለስ ተደራራቢ ማልያ ትገብረሉ ግዜ ነይሩ። ነይሩ። ብፍሉይ ከምዚ ሕጂ ተዝኸውን ነይሩ እስኻ ተድምዐሉ ዓይነት ውድድር ኣበይ ኢልካ ንነብስኻ መእትኻያ? ኣብ ቦላታ። ናይ ቅፅበታዊ ኣብ ቅፅበታዊ ውድድር መእተኹ፣ ዋላ ሓንቲ ካልእ ከእትዋ ኣይምኸኣልኩ። ዋ፣ ሕጂ ኣባም ሓዃራይ እዩ። ሓዃራይ ጥራሕ ደይኮነ ከዓ ሮታ ምስ ሓዘ ከዓ ዘይሰድድ እዩ። ምስቶም ቮላቲስታታት ዝበሃሉ ጠቢቑ ስጋዕ ቦላታ መፂኡ ክስዕር ዝኽእል ተፃዋታይ እዩ። ከምዚ ስለ ዝኾነ በቲ ናቱ ኣተሓሕዛ፣ በቲ ናቱ ሜላ ኣብዚ ሕጂ ካብቶም ሓኾርቲ ዝበሃሉ ተፃወቲ ሓደ ኮይኑ ምረኣኽዎ ነይረ ኣነ። ዝያዳ ማለት ካብ ኣብ ቮላታ ኣብ ገለ ከማን ዝያዳ፣ ምኽንያቱ ካብቶም ለጊቦም ነቲ ፀወታ ከንብቡ ዝኽእሉ፣ ለጊቦም ነቲ ፀወታ ናብ ረብሕኦም ክቕይሩ ዝኽእሉ ተፃወቲ ጥቡቕ ተፃዋታይ። ሕጂ ከምዚ ዓይነት ጥብቀት ስለ ዝነበሩ ኣብ ምሕኳር ዝያዳ ፅቡቕ ኣድቫንቴጅ ምረኸብናሉ ነርና። ግን ኩሉ ግዜ ደረጃ ኣለዎ ሰብ። ትማሊ ደይረኸብናዮ ንሕና ሎሚ ረኺቦሞ ኣለዉ። እሱ ከዓ ከምኡ ኮይኑ ኣሎ ማለት እዩ። ስለዚ እዞም ሕጂ ረኺቦሞ ዘለዉ ነዚ ዕድል ክጥቀሙ፣ ንሱ ከዓ እቲ ዝሓየለ ተጻዋታይ ነይሩ። ኣብ ግዜኡስ ክመጽእ ዝኽእል ተጻዋታይ እዩ ነይሩ ማለት እዩ። እወ፣ ሕጂ እቲ መድረኽ በብናቱ መድረኽ እንዲኻ ክትመዝኖ፣ እቲ ዝነበረ ህሞት ናቱ ኣዝዩ ጽቡቕ እዩ ነይሩ ማለት እዩ ኣብ ግዜኡ። ሕጂ ኸኣ ሓደ ስቴፕ ዲና ክልተ ሰለስተ ስቴፕ ደይብና ኣለና ማለት እዩ። እዚ ዕድላት እዚ ንዑ ተፈጢሩሉ ነይሩ ተዝኸውን ከኣ ከምቶም ኣለዉ ዝበሃሉ ስፕሪንተራት ክኸውን ከም ዝኽእል ኣነ ወላ ሓንቲ ኣይጠራጠሩን ኢሉ ነይረ። እቲ ትህቦ ስራሕ ብግቡእ ዝሰርሓልካ ተቐዳዳማይ እንድሕር ኮይኑስ ካብኡ ንላዕሊ ክሳይ የብሉን። ኣዝዩ ብሉጽ እዩ ማለት እዩ ትሰርሓሉ። ኣነ ሓንቲ ትዝከረኒ እያ፣ ኣብዛ ሞኖፖሊ እያ ከማን ዝገበርናላ። ሃዲሞም ነይሮም። ምኽንያቱ ኣነ ስጋብ ኣብ ኮረሻ ብሽከታ ኣብ ጠልጠል ኮይነ ኣብፂሐዮ ቀዳይ ስዒርዋ ዋንጫ ዝወሰደላ ዝክራ ማለት እዩ። ማለት እታ ውዱእ ተቐዳዳማይ ሃዲሞም ከይዶም ንዓኣቶም ኣርኪብና፣ ኣቦላት ኣይና ኣርኪብናዮ። ኣርኪብና እታ ልክዕ ምስ ሃብናዮ ስዒርዋ ከ ነተን ደድልየን ወሲድወን ማለት እዩ። ሕጂ ብከምዚ ዓይነት ተዘክሮ ክትዝክሮ ከለኻ ኣባም ኣዝዩ ሓያል እዩ። ኣብዚ ግዜ እዚ ነይሩ ተዝኸውን ከዓ ከከም ናቱ መድረኽ እዩ ማለት እዩ። ሽዑ እቲ ናቱ መድረኽ ነይሩ፣ ሕጂ ከዓ እቲ ናቱ መድረኽ ስለ ዘሎ ሲ ብሓፈሻ ግን እቲ ብልጫ ናቱ ኢኻ ክትገልጽ ትኽእል። እቲ ብልጫ ናቱ ግን ኣዝዩ ንፉዕ እዩ፣ ብጣዕሚ እዩ ብኩሉ ነገሩ ማለት እዩ። ምሳናስ ጽቡቕ ግዜ ሕሊፍና ኢና ብሓንሳብ ኮይና ኣብ ጋንታ ስፔኮ ማለት እየ። በዛ ኣጋጣሚ ከዓ እቲ ዝነበረ ኩነታት እዚ እዩ ማለት እዩ፣ እቲ ናይ ኣባ። ብልምዲ በቃ ጾታ ውድድር ብጣዕሚ እየ ዝፈቱ ነይረ። ዓቐበት እውን ከምዚ ንገልጾ ዘለና ደሓን ኢኻ። ክንደይ ትምዘን ነይርካ ኣብቲ ግዜ? ከባቢ 65 64 ዝምዘን ኣለዋን ነይሩ። ሚዛን ግን ዋ በዓል ሃፍተ ክፍላይ፣ ሕጂ ክፍላይ ጎይቶም ኣብቲ ግዜትስ ክሳብ 66 ንበጽሕ። ሃፍተ 62.5፣ 63 ይምዘን ነይሩ። ክትሪኦም ከለኻ ኣብቲ ጉልበት ግን ናቶም ዝነበረ ካብ ናትካ እዩ ዝመስል። ኣባም ምናልባት ዋላ ኣብቲ ቁመቱ ይኹን ካልእ። ብዝኾነ ሕጂ ዮናስ እውን ባህላዋይ ቻምፒዮን ክወስድ ከሎ እኮ እንኮላይ ናይ ዓቐበት እዩ ወስዶ ነይሩ። ከባቢ 69 70 ሚዛን እዩ ነይሩ ኣብቲ ግዜ እቲ። ስለዚ ኮንዲሽን እንተለኻስ ክትድይብ ትኽእል ኢኻ። ሚዛንካ ዘይኮነ ኮንዲሽን እንተለኻ ጽቡቕ ዓቐብ ክትድይብ ትኽእል ኢኻ። እስከ ክሳብ ሕጂ ኣብቲ ክሳብቲ ብሽግለታ ትወርደሉ ግዜስ ምስ ክንደይ ጋንታታት ተጻዊትካ? ለማ ቀዳመይቲ ጋንታኻ ሬስ ዳርጋ ምስ ኩለን ተውልካ ይጋነኒ። ምስ ቀዳመይቲ ምስ ሬስ ተጻዊተ፣ ካልኣይቲ ምስ ጋንታ ናትና ተመስሪታ፣ ኣብኡ ከላ ናብ ኣዱሊስ ሰጊራ ማለት እሳ። ድሕሪኡ ናብ ኣስፔኮ ኣትየ። ኣብ ኣስፔኮ ዳርጋ 7 ዓመት እውን ተጻዊተ ምስ ኣስፔኮ። ብድሕሪኡ ካብ ኣስፔኮ ውፅእ ዝበልኩሉ እዋን ኣብ ልምምድ ከለኹ፣ ኣብ ናይ ውልቂ ከለኹ፣ ኣብ ትሬን መብረቕ ተጋጢመኒ ናይ ኢድ መስበር ተጋጢመኒ ኣብዚኣ። ዓመት ካብ ውድድር ተኣልየ ሹ። ድሕሪ ዓመት ምስ ጋንታ መደበር ኮይነ ውድድር ጀሚረ ሹ። እስከ ካብዘን ኩለን ትፈትዎ፣ ካብዘን ኩለን ጋንታኻ ወይ እታ ጽቡቕ ዓወት ዝተሓጎስካላ ምስ ኣየነይቲ ጋንታ ኮይንካ ኢኻ እታ ቀንዲ መቐረት ዘስተማቐርካላ ናይ ብሽግለታ ህይወት? ምስ ኩለን። ሕጂ እቲ ተዘካሪ ዓወታት እያ። ተዘካሪ ዓወታት ክዝብል ከለካ እኮ ዳርጋ ምስ ኩለን። ሕጂ ልዕሊ እቲ ዓወት ዓበይቲ ዓወታት ነይሩ። ትኡ ዝነበረ ተጻዋታይ ዘገርሰካ፣ ምሳኻ ዝነበረ ሰብ እዋን ኣብ ጋንታ ናትና ሰሓቕ ሓሊፉ እዩ። ካብ ኤቨን ጀሚርካ ማለት እዩ። ከምኡ ኣስፔኮ እውን ዳርጋ ዝበዝሕ ዓወታተይ ከማን ዳርጋ ኣብ ኣስፔኮ እዩ ነይሩ። ዝበዝሕ ዓወታትካ ኣብ ኣስፔኮ። ተዘካሪትካ ኣብ ካልኣይ ዲቪዥን ጋንታ ናትና ኸ ጋንታ ናትና ኸ ተዘካሪትካ እዛ ሻምፒዮን ዘበልኩላ ከቢድ ጸወታ ኣብ እንዳ ማርያም እውን ከቢድ ጸወታ ውድድር ዝገበርኩሉ እዋናት ይዝክሮ እየ። ጽቡቕ ጸወታ ውድድር ዝገበርኩሉ ከም ዓወት ዝዝክሮ እየ። ጽቡቕ። እቲ ጸወታ፣ ኣብቲ ርእሲ ጸወታ ኸኣ እቶም ሽዑ እዋን ዝነበሩ ተጻወቲ፣ ሕጂ ተመሊስካ ዘይትረኽቦም ተጻወቲ። እስከ ጽቡቕ ኣባም፣ እስኻ ናይ ብሓቂ ቅድም ንብሎ ዘለና ናይ ክኢላ ቅጽበታዊ ውድድር ኢኻ። ካብቲ ትዕወቶ ንላዕሊ ኸኣ ተዓዘብቲ ኣብ ዝኾኑ ኣብ ብቕዓት ናይ ብሽግለታ ክእለት ዘለካ ብጣዕሚ እዮም ዝዝክርዎ። ፍሉይ ቴክኒክ ተካይድ ዶ ኣብ ናይ ብሽግለታ ካበይ ይመጽእ እቲ ቀንዲ ክእለት ብቕዓት ናይ ብሽግለታስ ካብቶም ምልከት ናይ ብሽግለታ ኣለዎም ንብሎም ተቐዳደምትስ ሓደ ኢኻ። ከመይ ትዝክሮ እዚ? እዚ እንታይ ድፍረት እየ ዝብሎ ሰብ እንዲያ ሓወይ። ድፍረት እዩ በቃ። እንታይ ኣነ ብዙሕ ቴክኒክ ኣይገብር ነይረ ኣብ ብሽከታ። ድፍረት እዩ። ንብሽከታ እንታይ ከምዚ እመልከያ እምበር ክሳይ ዝብል ኣይነበረን ኣብ ርእሰይ። መንቀራቕሮ ኸኣ ይፈቱ ነይረ ብባህረይ። ዋላ ቦናታ ክገብር፣ ዋላ በዚ ገፊሕ እንዳረኣኹ በዚ ጸቢብ እየ ዝወጽእ። ሕልኽልኽ ምባል። ሕልኽልኽ ይፈቱ እየ ነይረ ኮይነ። እንድዒ፣ ብተፈጥሮይሲ ብሽከታ ብጣዕሚ እየ ክሳይ ዝገብራ ነይረ። ብመንፅሩ ከዓ ከቢድ መውደቕቲ ከዓ የጋጥመካ ነይሩ፣ ኣብ ፀወታ ኩን ኣብ ልምምድ። መውደቕቲ የጋጥመኒ። ካብ ምንታይ ዝተበገሰ? ሸለልትነት እዩ። ምሕር ሪስክ ምውሳድ። ከባድ ዘጋጠመትኒ እኳ ዝያዳ እዛ ናይ ኢድ መስበርቲ እንድያ ኣብ ልምምድ ከለኹ። እምበር ኣብ ብሽከታ ይወድቕ እየ። ስጋብ እንዳ ማርያም ቆልዓ ዝኣተወኒ እዋን ኣሎ። ከቢድ ማህሰይቲ ከለኒ ስጋብ ጎላታት ዝሰዓርኩላ እዋን ኣሎ። የጋጥመኒ ምውዳቕ። ክሳትካ ናይ ብሓቂ ክሳብ ክንደይ እቲ ድልየት ብሽግለታ ከም ዘሎ፣ ጥዕናና ሙሉእ ሙሉእ ከይሓወና ውድድር ንመፀሉ። ክሳትካ ሙሉእ ሙሉእ ትኽ ከይበሎ ከሎስ ኣብ ጃልያ ውድድር መፂኻ ክሳብ ኣብ ዓወት ትበፅሐሉ ግዜ ነይሩ። ከምዚ ካብ ምንታይ ዝመፅእ እዚ ድልየት? ስምዒት እዩ ድልየት በቃ። ስምዒት እዩ በቃ። ድሓር ነጥቢ ሒዘ ከለኹ እየ ወዲቐ ሽዓ ኣይርስዓን እየ ኣጋጣሚ። ከምዚ ኣሎ ዋላ ክርእየካስ ኒሕ ድዩ ዋላ ስምዒት እዩ። እዚ ባንዴጅ ተሸፊነ እየ መፂአ ውድድር ኣካይደ ሽዑ። ናይ ክሳድ ገይረ መፂአ ውድድር ኣካይደ። ከምቲ ዝተዳለኹሉ ወይ ከምቲ ዝኣተኹ እውን እታ ዋንጫ ሒዘ ወፂአ። በታ ድሌተይሲ ሰሚርለይ ሽዑ። ክገብር እየ ናይ ምባል እዩ። እስከ ሕጂ ነዞም ናይ ሕጂ ወለዶ ተካእቲ ከምዚ ንብሎ ዘለናስ ክሳብ ክንድዚ እንድሕር ቃንዛ መሃረምቲ ኣለካስ ቁስልኻ ሓዊኻ ጥዕናኻ ሓሊኻ ክትኣቱ ዶ ኢልና ክንመኽሮም ዋላስ እንድሕር ደኣ ነጥቢ ኣለናስ በቃ ተፀጊምና ክንኣቱ ኣለና? እዋ፣ ሕጂ ሕጂ ተመሊስካ ክትሪኦ ክትሪኦ ከለኻ ከቢድ እዩ። እወ፣ ጌጋ ውሳነ ድዩ ትገብሮ ነበርካስ? ጌጋ ውሳነ እዩ። እወ፣ ኣብኡ ኢና ጌጋ ውሳነ እዩ። ማለተይ ቀዳማይ እንተ ጥዒኻ ጥራይ ኢኻ ትጎይ። እንተ ዘይጥዒኻ ዋላ ሓንቲ ንገብረ ትብልና። እዞም ናይ ሕጂ ካብ ምስሎም ዘለኻ እቲ ውድድር ኣይውዳእን እዩ። እቲ ብቕዓት ግን ካብ መስበርትን ካብ ገለን ተጠንቂቖም ንሶም እውን ነቲ ፀወታኦም ነቲ ውድድሮም ከካይድዎ እየ ዝብል ማለተይ። ኣብ ብሽከታ ክሳብ ዘለኻ ምውዳቕ ኣሎ። ኣብ ብሽከታ ክሳብ ተሰቒልካ ምውዳቕ ስለ ዘሎ ነቲ ምውዳቕ ተፃዊሮም ኣብ ዓወት ክበፅሑ ንሪኦም ከ ኣለና ብደይ ቀልዓለም። ብጣዕሚ ንፉዓት ተፃወቲ። እዛ ከባድ ናይ ኢድካ እዛ ዓርቢ ስቕለት መዓልቲ ውድድር ትሬን ናይ ማይ ነፍሒ ናይ ማይ ነፍሒ ከመይ ዘኪርካያ? ከምኡ ኸ ክንወፅእ ግባአና ድዩ? ዓርቢ ስቕለት ቤተክርስትያን ክትከይድ ከምዚ ምሻለ ኩላህና ነናትና ባህልና ሃይማኖት ኣለና፣ ባህልና ኣለና። ሃይማኖት እንዲ ሕጂ ግን ዓርቢ ስቕለት መዓልቲ ከምኡ ምግባርና ኸ ሕጂ እቲ ንእስነት እዩ እምበር ተመሊስና ክንሪኦ ከለና ከመይ ዝዝክራ ጎኒ ጎኒ እቲ ንእስነት ከዓ ውድድርካ ነይሩ ሽዑ። ውድድር ድሕሪ እቲ ዓርቢ ስቕለት ሲ ውድድር ነይሩ። ክብድ ሰንበት ኣውደ ዓመት እዩ ድሕሪ እዩ ዘሎ ኣብ ዳግማይ ትንሳኤ እቲ ውድድር። እታ ዝወፃ ኩሉ ዓርቢ ስቕለት እውን ፎክስ ትሬን ክገብር እየ ወፂአ። ፎክስ ትሬን ክገብር ኣብ ኣጋጣሚ ኣብ ከባቢ ማይ ነፍሒ ክበፅሕ ብዙሓት ተቐዳደምቲ መፂኦም ብታሕቲ ብሕምብርቲ። ኣይዝክሮም ሕጂ ዋላ ነይሮም ብዙሓት በዓል ካንቻ ሃገር ብዙሓት ተቐዳደምቲ ጋንታና ብፍላይ ንታሕቲ እናመፁ ከለዉ ንኣስመራ ገፆም ንዑ ንዑ ገለ ኢሎም ናኸላይ ነይሩ። ኣችሎ ተፃዋታይ ነይሩ ምሳይ ካልኣይ ዲቪዥን ኣስፔኮ ነበረ። ናብኦም ከምዚኣ ኢልና ጥውይ ክንብል መኽሰብ ደበሳይ መፂኡ ስፒድ ገብር ነይሩ ድሕሪ መኪና ኣጋጣሚ። እታ መኪና ሕልፍ ምስ በለት ኣነ ቀዲመ ጥውይ ክብል ኣብኣ ተራኺብና ክልቴና። ሕጂ ርኢኻ ደይ ምጥዋይ እያ። ርኢኻ ደይ ምጥዋይ። እዚኣ እውን ሕጂ እንታይ ይመፅእ ኣሎ ብድሕሪኻ ዋላ እንታይ ዘይምቁፃር ሲ ከቢድ ሪስክ እየ ወሲደ። እታ ከባድ ሪስክ ከዓ ኣጋጢማትኒ ንዓይ ከዓ። ዝኾነ ነገር ከይረኣኹ ነታ መኪና ርእየ ስለ ዘሕለፍክዋ ንዑ ይረኣኽዎን። ስለዚ ስፒድ ክገብሩ ከለዉ እዞም ሕጂ ዘለዉ ተቐዳደምትና ከዓ ልክዕ ኣነ እውን ብኣካል ነይረ እየ ኣብታ ስታይት እያ። ነርካ። የማናይ መስመር ዝፀንሐት ጉጅለ ኣብ ክንዲ ክትጥወ ከላ መጥወዪ የለን። ሓደ ዋን ወይ ሓደ መንገዲ እሱ። ስለዚ ብድሕሪት ዘሎ ከይሕለፍካ ኣብኣ ከላ ጥውይ ምባል ክሳብ ክንድቲ ንሳ ከዓ እታ ዝኸበደትን ዝኸበደ ሪስክ እዩ። ኣብ ህይወትካ እውን ብዙሕ መሰናኽል ዘምፅእ ናይ ዓመትን ገለ መሰናኽላት ኣጋጢማ ኣላ እያ። ኣላ ኢኻ። ኣብዛ መስበርቲ እዚኣ እውን ብዙሕ ዓኸና ሓደጋ ኣቢሉካ እዩ። ከቢድ፣ ንስኻ ምስቶም ቀንዲ መተሃላለኽትኻ ሻምፒዮን ውድድር ተቐዳደምቲ፣ ክሳብ ነዊሕ ወሪድካ ካብ መኪና እውን ኣብ ዝባን ዚንጎ ኮይንካ ኣብ ጋዜጠኛ ኢሳያስ ፍስሃየ ሽዑ ዝሓተማ እውን ናይ በይንኻ ስእሊ ምስቲ ህዝቢ ገይሩ ኣውፂኡ እቲ ቀንዲ መወዳድርቲ ተዓዛቢ ኮይኑ ይከታተል ኣሎ ኢሉ ዝሰርሓ እውን ነይራ እያ። ከመይ ትዝክራ? ገርመካ እታ ፍጻሜ ንሕና ሻምፒዮን እናተፃወትና ንሱ ኣብ ናሕሲ እንዳ ማርያም ኮይኑ ውድድር ዝከታተላ ዝነበረ እዩ። ጃስት ምስ ተዓወታ ከማን እታ ጋዜጣ ኣብ ወፂኣ። በዚ ኣጋጣሚ እዚ ከማን ጋዜጠኛ ኢሳያስ ፍስሃየ ብጣዕሚ እየ ዘድንቖ። ምክንያቱ ናይ ዓመት ሙሉእ ፈቲሹ ከመይ ገይሩ ረኺብዋ እታ ስእሊ እውን ብጣዕሚ እያ ትገርመኒ። ክልተ ኣንጻራዊ ነገር ኢሉ እዩ ኣውፂኡ ኣብታ ጋዜጣ። ብጣዕሚ እታ ትምስጠኒ ናይ ኣባም ንሳ እያ። ምክንያቱ ካብ ኮረሻ ወሪዱ እዩ ናብ ሻምፒዮን መፂኡ ቀዳማይ ዝኣተወላ። ብጣዕሚ እየ ዝዝክራ። ኣብታ ሻምፒዮን እውን ፅቡቅ ገዝጊሱ ነይሩ፣ ግን ምስ ብዙሕ ናይ ጋንታታት ናይ ጋንታኡ ክሳይ እውን ክኾን ይኽእል እዩ። እቲ ሻምፒዮን ከም ዝሳኽዐሉ ኣይከኣለን፣ ግን ፅቡቅ ፐርፎርማንስ ዝሓዘሉ ብጣዕሚ ተድንቆ ማለት እዩ። ዋላ እቲ ምውራዱ ዝኾነ ነገር ከይገበረ እውን ዝረኣየካ ነገራት። ከመይ ትዝክራ? ክሳብ ክንደይ ከ ካብቲ እዚ ሸለልትነት ንብሎ ዘለና ካብቲ ዓውዲ ስፖርት ኣርሒቑካ፣ ኣብቲ ሻምፒዮን ከም ዘይሳተፍ ገይሩካ፣ እንታይ ዋጋ ክፊሉካ እስከ በዚ ኣጋጣሚ? ከቢድ ዋጋ ክፊልኒ ማለት ኣብቲ ሰዓት እቲ ብናተይ ሸለልትነት ብናተይ ጌጋ ዘጋጠመኒ ናይ ኢድ መስበርቲ ንሓደ ዓመት ሙሉእ ካብ ብሽክለታ ተኣልየ። ኣብቲ እዋን ከዓ ናይ ሻምፒዮን ውድድር ነይሩ። ፅቡቅ ውድድር ኣካይዶም በዓል ሜሮን ፍረቃሲ ዝነበሩሉ ሸዋን እዩ። ኣጋጣሚ ሸው ኣብ እንዳ ማርያም እያ እታ ፊኒሽን። እቲ ድሌትን ስምዒትን ስለ ክርኢ ኢለ ደይበ። ክርኢ ኢለ ኣብታ ላዕሊ ተራሶ ምስ ደይብኩ ዋላ ቅፅበታዊ ውድድር እውን ንክርኢ ስለ ዘለኒ ኣብኣ ምስ ደይብኩ ኣነ በዚኣ ክስእለኒ ኣይረኣኹን ኢሳያስ ኣነ። ክስእለኒ ጠቕላላ ኣይረኣኹን። ከመይ ገይሩ ረኺብኒ ከማን እንደ ኣብ ላዕሊ እታ ልክዕ እታ ቅፅበታዊ ውድድር ትውዳእ እንደ ደረፍታ ዳለቱ እንዳሻይ። ድሓር ኣብ ጋዜጣ ሪኣ ስኢሉ ሒዝዋ ፀኒሑ ድሕሪ ኣብ ውድድር ምስ ተመለስኩ ጋንታ መደበር ኮይኑ ውድድር ምስ ተመለስኩላ ከቢድ ፀወታ ፅቡቅ ፀወታ ፀባሪቐ ሽዑ ካብ ጉጅለ ናብ ጉጅለ ነጢረ ፅቡቅ ፀወታ ውድድር ኣካይደ ሽዑ ኣብ ጋዜጣ ምስ ወፀት እዩ ምስታ ስእሊ ገይሩ ኣውፂእኒ ሽዑ ጋዜጣ። 3 ጥቅምቲ 2010 2010። ኣባም ቅድሚ ሓደ ዓመት ካብ ውድድር ተኣልዩ ነይሩ። ዝሓለፈ ዓመት ኣብ ዝባን ዚንጎ ኮይኑ ኮይኑ ርኢሉ ዝተዓዘቦ ኣውፂእዋ። ሎሚ ተደቢሱ በዛ ዓወት እዚ እታ ሽዑ ዝተዓወትካያ ናይ ብሓቂ ኣደናቂ እያ ነይራ። እወ። ብድሕሪት ክንደይ ጉጅለ ነጢርካ ኣርኪብካስ ነታ ቀዳሚት ጉጅለ ቅፅበታዊ ውድድር ብምስዓርካ ዓባይ ዓወት እያ ነይራ እዚኣ እውን። እሞ ከዓ ብኣ ጌርካ ካብ ውድድር ዝወረድካ ኣላ እያ። እወ። እንታይ ትጋጣሚ? እሳ ምስ ተዓወትኩ ብዙሕ ኣይፀናሕኩን ኣብ ብሽክለታ። እቲ ኣጋጣሚ እውን ካልኣይ ግዜ ወረቕቲ ጋጢማትኒ እያ ናይ መስበርቲ ናታ ናይታ ኢድ ካልኣይ ግዜ ተጎዲኣ። ድሕሪ ናብ ብሽክለታ ኮረሻ ኣይተመለስኩን። እወ ሕጂ ኩሉ ግዜ እቲ ስፕሪንተር እኮ እሱ እዩ እቲ ብልጫ ናይቲ ስፕሪንተር እኮ ንዝኾነ ነገር ዝመፀ ነገር ኣክሲደንት ኣይፈርሕን እዩ። ምክንያቱ ኣብታ ቦላታ እንድሕር ኮይኑስ ተፋጋፊጉ ድዩ ተጓኒፁ ድዩ ግዲ መውደቕቲ ከጋጥሞ ንቡር እዩ። ምክንያቱ ስፕሪንት ዘይገብር ሰብ እኮ ቦታ ተኣልዩ እዩ ዝሓልፍ። እሱ ግን ስፕሪንተር ስለ ዝኾነ ሕጂ ብፀቢብ ይወፅእ። ሕጂ ኩሉ ግዜ ከዓ ብከምኡ ክትከይድ ኣይትኽእልን ኢኻ። ሓደ ክልተ ግዜ ከዓ ኣክሲደንት ከጋጥመካ ይኽእል እዩ። ካብኡ ተዘይኮይኑ ግን ብምልከቱ ኣነ ብጣዕሚ እየ ደንቆ ማለት እዩ። ብኩሉ ነገሩ ማለት እየ ብሉፅ ተቐዳዳማይ ነይሩ። እቲ ኣብቲ ግዜ እቲ ዝነበሩ ብሉፃት ተቐዳደምቲ ከዓ ሓደ ኣባም እዩ። ባጌረ ጫማይ ተሰቒለ ክብለካ ሳንያ ኣይተመለስኩን ናብ ብሽክለታ ሽዑ። እስከ ኣባም ከምዚ ንዕልል ኣለና ናይ ሓደጋ ናይ ጥንቃቐ ክግበር ዝግብኦ ገለ ኣብዚ እዋን እዚ እውን ከምኡ ብሸለልትነት ዝኾነ ሓደጋ ዘጋጥሞም ተቐዳደምቲ ኣለውና ኣብ ትሬን ይኹን ገለ ከምኡ እውን ህይወት ንኸፍለሉ ክሳብ ሕጂ ዘጋጥመና ዘሎ እዩ። ኣብቲ ግዜ እቲ እውን ኣብ ግዜ ጋንታ ናትና ንፈትዎ ሓውና ተቐዳዳማይ ደምሳስ ገብረ መስቀል እውን ብህይወት ተፈሊና እዩ ሽዑ። እስከ ነዞም ሕጂ ዘለዉ እውን ከምዚ የጋጥም እንዲ እቲ የጋጥም ምዃኑን ስንባደን ከመይ ትዝክራ? ቅድም እታ ናይ ሓውና ደምሳስ ኣማውታ ከመይ ትዝክራ? ናይ ሓውና ደምሳስ ሻምፒዮን ነይሩ ሽዑ እዋን ውድድር ኣብ ጋንታ ናትና ኮይናስ ሽዑ ሻምፒዮን ከምዚ ሕጂ ናይ ሓደ መዓልቲ ክልተ መዓልቲ ፀወታ ኣይኮነን። ናይ ሽዑ ሻምፒዮን ሸሞንተ ሰናብቲ ፀወታ ኣብ ጋንታ ናትና ተጠሪፍና እሱ ከዓ ኣጋጣሚ ጎረቤተይ ነይሩ ኣብ ገዛውትና። እንደገና ከዓ ምስ ደቂ ፀንቢረዮ ኣብ ጋንታ ንፉዕ ነይሩ ደምሳስ ብዘይ ቅልዓለም ንፉዕ ተፃዋታይ ነይሩ። ራእይ ዝነበሮ ተፃዋታይ ኣብ ካልኣይ ዲቪዥን ኣብ ጋንታ ናትና ምሳና ጠርኒፉ ኣብ ልምምድ ከለና ኣብዚ መገዲ ደቀ ምሓረ ፖሊስ ቢሮ ትበሃል ኣላ ኣብዛ ናይ ደቀ ምሓረ ዝያዳ እኳ ክንመፅእ ከለና ንዓ ቦላታ ንገብረላ እታ ሴሜትሪ ኣብኣ ቦላታ ክገብር ምስ ካልኣይ እዩ ዝኩረን እየ ሰሎሞን ዲመን ምዃኑ እዩ ዝኩረን ተጋጭዮም ኣብ ትሕቲ መኪና ኣትዩ ሻሽዑ ይፃቶ መኪና ሽዑ ዓሪፉ ቅድሜና። ስለዚ ሕጂ ክልተ መልእኽቲ ነዞም ናይ ሕጂና ደይና ኣባም ፅቡቅ ሓደ ኣብ ዝኾነ ነገር ዝዓጽወልካ ዘይብልካ ቅጽበታዊ ውድድር ዘይምግባር ዋጋ የኽፍል ምዃኑ የኽፍል። ንፈትዎ ብጻይናን ሓውናን እዩ ሽዑ ተፈሊና። ካልኣይ ነገር ብፈላማ ካባና ንላዕሊ ከኣ ብናይ ቀረባ ምሳኻ ቀራቢ ወዲ ገዛውትኻ፣ ዓርክኻ፣ ወዲ ጋንታኻ እዩ ነይሩ። ስለዚ ከምዚ ዓይነት ተሰናቢድና ከኣ ካብቲ ውድድር ንኸይንእለ ከኣ እንታይ መልእኽቲ ኣለካ? ከምዚ ዝበልኩኻ ዓንተይ፣ ኣብ ብሽክለታ ክሳብ ዘለኻ ሓደጋ ኣሎ፣ መውደቕቲ ኣሎ። ግን ከምዚ ክትብሎ ዝጸናሕካ ሓላዊ ዘይብልካ ወይ መከላኸሊ ዘይብልካ ቅጽበታዊ ውድድር ክትገብር ከቢድ እዩ። ኣብ ርእሲኡ ዋላ ተቐዳደምቲ ኮይኖም ሄድፎን ንኸእትዉ እውን ጽቡቕ ኣይኮነን። ብድሕሪትካ እንታይ ትመጸካ ኣላ ይሰምዕ። ብድሕሬና እውን ብዙሓት ተቐዳደምቲ ደቂ ኣንስትዮ ክልተ ሰለስተ መይተን። ከምኡ ኣወዳት እውን ኣጋጢሙ ሓደጋ። ስጋብ ኣብቲ ጽርግያ ናይ በይንና ክሳብ ጽርግያ ዘይኮነ፣ መኻይን ምሳና ክሳብ ዘሽከርክር ዘለዋ ግድን ሓደጋ ኣሎ። ግን ነቲ ሓደጋ ባዕልኻ ኢኻ ትዕቅቦ። ባዕልኻ ክልተ ብክልተ ድዩ ወይ ኣብ ትሰርሓሉ ትሬን ጥንቃቐታት እንዳሓወስካ ብዝያዳ ህይወት ኣይትትካእን እያ። ከምዚ ኩሉ ዝጸናሕና ባዕል ነፍሳስ ኣይትትካእን እያ። ምን በታ ከባቢ 30 ተቓደምቲ ነርና ሽዑ። ጋንታ ናትና ብምልና ኢና ዘካርያስ ከይተረፈ ነይሩ ብምልና ኢና ነርና። መከላኸሊ ዘይብሉ ቦላታ ንክገብሩ ምስ እቶም መሳቱ ካልኣይ ዲቪዥን ነበሩ። ምስ ተጋጨው ዓባይ መኪና እያ ብትሕቲ እያ ኣትዩ። ከምኡ ብዙሓት ተቐዳደምቲ፣ ብዙሓት ተቐዳደምቲ ደቂ ኣንስትዮ ዓቢ ተስፋ ዝነበረን ካብ ሃገርና ጸዊዐን ዝመጻ እውን ብሓደጋ መይተን እየን። ክንጥንቀቕ ኣለና ዝብል በቃ ብሓፈሻ። ምጥንቃቕ እያ። ምጥንቃቕ እያ ብሓፈሹ። ካስኮ ከዓ ኣብ ልምዲ ይኹን ኣብ ደምሳስ ኣብ ዝሓለፈሉ ካስኮ ኣይነበሮን። ሽዑ እውን ካስኮ ኣይነበረና ዳርጋ ኩላትና። ካስኮ ብዝያዳ ሕጂ ሽዑ ግዜ ካስኮ ጌርካ ኣብ ጸወታ እምበር ኣብ ልምምድ ኣይተለምደን። ኣይተለምደን ነይሩ። ሕጂ ግን ብዝያዳ ካስኮ ክገብሩ ጥራይ እዩ ዘለዎ። ካስኮ ልዕሊ ኩሉ ኣለዎ መስመሮም እኮ። የማናይ መስመር ክሕዙ ኣለዎም፣ ካስኮ ክገብሩ ኣለዎም፣ ብትኽክል። ቴሌፎን ክጥቀሙ የብሎምን። ኣብ ዘይተደልየ ቦታ ከዓ ቅጽበታዊ ውድድር ክገብሩ የብሎምን። ቅጽበታዊ ውድድር ኣብ ልምድ ወይ ኣብ ጽምው ዝበለ ቦታ ኣብ ስኻ ኣብ ትሬን ትገብረሉ ንገብር ነርና እኳ ኢና። ብፍሉይ ቅጽበታዊ ውድድር ኣብ ኤርፖርት ንገብር ነርና። ሽዑ እዋን ኤርፖርት ልምድ ሕጂ እንድዒ ይገብርሉ ኣለዉ ይገብርሉን ምናልባት። ሕጂ ዋላ እቲ ልምድ ተሪፉ። እዋ፣ ኣብኡ እውን ተሪፉ እቲ ልምድ። ንሕና ግን ኣብኡ ዝሕዘልና ሰብ ጌርና ናይ ሓፂር ቦታ ቦላታ ንገብር ነርና። ሰብ ጌርና ኢና ንገብር ነርና። መጓዓዝያ እውን ኣብኡ ደሓን እዩ። ደሓን እዩ ነይሩ ተሽከርከርቲ። ርኢና ከዓ ንገብር ነርና ብዘይ ቀልዓለም። ናብ ሓንቲ ላይን ትገብር ኣይትጥወን፣ ዓይንኻ ርኢኻ ትጥወ። ጽቡቕ ኣባም፣ ናብቲ እስከ በል ሕራይ። እዚ ክቡራት ሰማዕትና ናይ ሓደጋ ኢና ኣልዒልና ጸኒሕና፣ ጥንቃቐ ክገብሩ ከም ዘለዎም ተቐዳደምትና። እስከ ናብቲ ውድድር ክንምለስ ኢና ኣባም፣ ብዙሕ ነገር ከነልዕል ጸኒሕና። እስከ ትፈትዎ ዓይነት ወይ እስኻ ኣብቲ ግዜ ዝነበርካሉ ንፉዕ ተቐዳዳማይ ትብሎ ወይ እስኻ እዝስ ኣብ ዝኾነ ነገር ብቑዕ ትብሎ ዘፍርሐካ ዝነበረ ክኸውን ይኽእል ወይ ተድንቖ ብሓጺሩ ዝነበረ ተቐዳዳማይ መን ነይሩ ክኸውን ይኽእል? እዋይ። ካብዞም ኩሎም ኣብ ግዜኻ ዝወዳደሩ ነበሩ። ከባድ እያ ሰንዲያጎ። ቅድሜኻ ክኸውን ይኽእል፣ ኣብ ጎንኻ ነበሩ። ናይ ብሓቂ ብምሉኦም ማለት ንፉዓት እዮም ናይ ነይሮም። ብሓቂ እቲ ውድድር ክትሪኦ ከለኻስ እንድዒ በተን ሓፂን ብሽግለታ እዚ ዓይነት ብድሆታት ይካየድ ነይሩ። ናይ ብሓቂ እስከ ሓደ ካብ ሓደ እስከ በዓል መን ትዝክሮም እቶም ቀንዲ ተድንቖም ነበርካ እስኻ? ኣብ ቅድሚት ወፂኦም ክዝውርዋ ከለዉ ዘጨንቑኻ ክኾኑ ይኽእሉ። ቦላታ ክትገብር ከለኻ ምሳኻ ተገባጊቦም ዘስግኡኻ ነበሩ ክኾኑ ይኽእሉ። በብናቶም ዓውዲ እስከ። ሕጂ ኣብ ዓቐብ ከም ዝበልካዮ በብናቶም ዓውዲ እንድዮም። እዋ። ኣብ ነናቶም ዓውዲ እዮም ዘጥቅዑ ነይሮም፣ ዘልምዑ ድማ ነይሮም። እዋ። ሕጂ ብዝያዳ ክትብሎ ኢልካ ንክስቶ ኢልካ ክትጠቅስ እውን ከቢድ እዩ። ማለተይ ሓያላት እዮም ነይሮም። ኪድ በዓል ሃፍተ፣ በዓል ጎምቦሎ ንባዕሉ ዓቐብስ እንዳራኸዮም እዮም ዝኸዱኻ። በዓል ንሕና ከዓ ኣብቲ ዓቐብ ፊልድ ክሳብ ዘይነበረና። ሕጂ ከምኡ በዓል ምሕሬ ከዓ ንጋንታ ከውፅዋ ከለዉ ወይ ዝሃደመ ተቐዳዳማይ ከርክቡ ከለዉ በዓል ኢሳያስ ወልደትንሳኤ ስጋብ ገበል ዝተባህለሉ እዋን ነይሩ። በዓል ተውለ እውን ኣርኪብናሎም። ወልደ በርሀ ኣርኪብናሎም። ኣርኪበሎም እያ ኣብ 2003 2004 እውን ተፃዊተ እዮም ሶም። ኣብ ፊልዶም ሲ መን ኣውፅኡ መን የድምዕ ናብዚኣ ጉርቦ ወይ መን የልግባ ወይ ከዓ ዓቐብ መን መውፅእ ሲ ሽዑ እዋን ሓያላት ተፃወቲ እዮም ነይሮም ብዘይ ቀልዓለም። ንፈርሖም ከዓ ነይርና። ሕጂ ዶ ንሕሶ ኮይኑ ንፈርሖም ነይርና ብዘይ ቀልዓለም። እስከ ምስ ተዓወትካ እንታይ ይስምዓካ? ንበዓል ክስቶ ክስቶ ስዒረ ድየ ክንድዚ ኣትየ ማለት ኣብቲ ቅጽበታዊ ውድድር ሲ ግድን ከም ቅጽበታዊ ውድድር ክኢላ ቦላታት ነዞም ንብሎም ዘለናስ ንኹሎም ቅድሚኦም ትኣትወሉ ግዜስ ነይሩ እዩ። እዋ። ናይ ብሓቂ ድየ እዛ መድረኽ እዚኣ ስዒረያ፣ ናይ ብሓቂ ድየ ቀዳማይ ወፅየ ዝበልካሉ ግዜ ኣሎ? ኣሎ። ኣብ ከመይ ትዝክሮ እስከ መዓስ መዓስ ምስ መን ወይ ምስ መን ቮላታ ጌርካ ምስ ተዓወትካ ቀንዲ በቃ ሰለብሬት ትገብር? ብዙሕ ምስ ሕጂ ክገልጾ ክኢለ ኣብ ቮላታ ብዙሕ ፍሉጣት ኢና ነርና። መርሃዊ ሽም ኣቦ እኮ ይዝክረኒ። መርሃዊ ገብረሂወት። መርሃዊ ገብረሂወት። ከምኡ ትኩ ቦተሬ ነይሩ። ሚካኤል ምስግና፣ መርሃዊ የማነ ንባዕሉ። ብዙሓት ፖሊስ ነርና። ምስ በዓል ሃፍተ ብጀካ እዛ ዙር ፊት ንፊት ትራኸብ ነርካ? እወ። ከመይ ትረኽቦ? ኣብ እንዳ ማርያም ተራኺብና ነርና ምስ ሃፍተ። ሕጂ በዓል ሃፍተ ውዳኣት ቅጽበታዊ ሃፍተ ቅጽበታዊ ውድድር ኣይኮነን። ሃፍተ ብቕዓት ናቱ ኣለዎ። ብቕዓት ናቱ ኣለዎ። ዓቐብ ይኹን ቆሪፅካ ናይ ምኻድ ብቕዓት ኣለዎ ሃፍተ። እቶም ቦላቲስታስ ብዙሓት። በዓል ማቴዎስ ዘርኣይ ከ ከመይ ትረኽቦ? ማቴዎስ እውን ከምኡ እዩ። ቦላታ ይገብር ነይሩ ማቴዎስ እውን። ምስ ሃደመት ጉጅለ ዘይኮይኑ ቦላታ ክገብር ኣይክእልን ነይሩ ማለት እዩ። ቀንዲ ቦላቲስታ እዮም ምሳይ ክራገሩ ክኽእሉ እዮም ትብሎም ናይ መወዳእታ ደወል ምስ ሰማዕኹም በዓል መን ትዝክሮም? ዝክሮም በዓል ጉጅለ እንድሕር ደኣ ውድድር ተወዲኣ ደወል ድሕር ሰሚዕኻስ ቀንዲ ንበዓል መን ትሕሉ? ዝያዳ እኳ እንዳይ ብጂ ከምዚ ዘይመስል ኣነ ዝሕልዎ ኣይነበረንን። ቦታይ ንምሓዝ ጥራይ እየ ዝጓየ ነይረ። ቅድሚት ቦታ ንምሓዝ ወይ ከዓ ክወድቀላ ዘይክእል ቦታ እሕዝ ነይረ። ነይሮም ከዓ ቦላቲስታ ባዕሎም ባዕሉ ትኩ ንባዕሉ ዓቢ ቦላቲስታ እዩ። እዚ መርሃዊ ገብረሂወት፣ ሚካኤል ቦተሬ ንባዕሉ ብቕዓት ነይሮ ቦላታ ክገብር። ኣይነው ይዝክሮ እየ ሰናይ ብዙሓት ቦላቲስታ ነይሮም። ትፈትዎ ዓይነት መወዳደሪ ኣብ ኣስመራ ኣበይ ነይሩ? ጃልያ ክኸውን ይኽእል፣ መኖፖልዮ፣ እንዳ ማርያም፣ እስከ ኣበይ ውድድር ተተሰሪዓ ነፃ ኮይንካ በቃ እዚኣ ክዕወተላ እየ ኢልካ ትኣቱ? ትቦኽሰልካ ንዓኻ ወይ ብዙሕ ዓወት ተመዝግበሉ? ፅቡቅ ኮንዲሽን ዘሎ ኩለን እየ ዝፈትወን ነይረ ሰኒ። ዝያዳ ከዓኒ ከስዕር ከዓ ጉሩቦ ተጠርኒፋለይ ክትውዕል ደስ ይብለኒ ነይሩ። ጉሩብ ተጠርኒፋ? ጉሩቦ ተጠርኒፋ ተውዒላ ሓጎፅጎፅ። ክስዕር እየ ዝብል እምነት ነይሩኒ ሽዑ። ይስዕር ከዓ ነይረ። ምውዳቕ ተዘይኣጋጢሙ። ከምኡ እውን ከም ቦላቲስታ ከ ነይሮም በዓል ዮናስ ጣኒቆ። ዮናስ መንግስቱ። ኣብ ዝኾነ ፀወታ ነጥቢ የጥፍእ ነይሩ። ኩሉ ግዜ። ሕጂ ምስ ከምኡ ጉሩቦ ደስ ትብለኒ ነይራ፣ ጉሩቦ ክጥርነፍ ብጣዕሚ ቦላታ ክገብር ቃሕ ብለኒ ነይሩ። ብሬክ ኣወይ ካብ ክትውዳእሲ መን ነታ ግሩፕ ስዒሩ ቀዳማይ ኣትዩ በቃ እዚኣ ተሐጉሰካ። በቃ ጉሩቦ ክጥርነፍ ደስ ብለኒ። መኖፖሊ ግን ዳርጋ ኣልጊብካ ኣርባዕተ ግዜ ዝተዓወትካሉ ግዜ ነይሩ። ብትኽክል። ስለዚ እዚ እታ ቦታ ዲኻ ትፈትዋ ዋላስ እቲ ኮንዲሽንከ? እወ፣ ዋላ እታ ቦታ እውን ዘይቀልዓለም ፈትዋ እያ። ንቦላታኻ ጥዕምቲ ዝኾነት ቦታ እያ። ኣብኣ ቦላቲስታ ክስዕረላ ዝኽእል ቦታ ጥራይ እያ። ነዋሕ እያ፣ ካብ ታሕቲ ኢኻ ትጅምር። ተዘይሃዲምዋ ተዘይሸፊና ፀወታ ቦላቲስታ ክስዕረላ ዝኽእል ቦታ እያ ነይራ። ስለዚ ሕጂ እንዳ ማርያም ኣበይ ዝበዝሐ ተዓወትካዮ ኢልና ክንድምድም? ዳርጋ ማዕረ ክብለካ ዝኽእል ማለት ዋላ እንዳ ማርያም እውን ዝስዕረሉ እዋናት ነይሩ እዩ። ዝያዳ እንዳ ማርያም እውን ብዙሕ ቦላታት ስዒረ እየ። ጃልያ እውን ከምኡ። ጃልያ እውን ከምኡ፣ ደሓር ተቋሪፃ ጃልያ እታ ውድድር እምበር ኣብ ጃልያ እውን ከምኡ። ኣብ ሞኖፖልያ ስጋብ ናይ ኣርባዕተ ግዜ ቦላታታት ነይሩ። ኣብ ክልተ ሰለስተ ስዒረ፣ እታ ሓንቲ ሳልሳይ ገለ ኣትየ። እተን ቀዳሞት ክልተን ናይ መወዳእታን ከዓ ስዒረ እየ። ቀዳመይቲ ሃዲሙ ኣብ ሳልሰይትስ ዝሃደሙ ሰባት ኣትዮም ማሽን ዝክረ። ከምታ ዘይደልያ ኮይና። እኮ ኮይና። እስከ ኣብ ናይ በረኻ ኣበየናይ መስመር ትፈቱ? ምክንያቱስ ከምዚ ኣብ እንድሕር ኮንዲሽን ኣለኻስ ኩሉ ግዜ እቲ ናትካ ዳታ ተሪእናዮስ ኣብ ዓቐብ ትስዕር፣ ኣብ መወዳእታ መድረኽ ትመፅእ፣ መንጉዳ ትድይብ። እወ። ስለዚስ ከመይ ኣይናይ መስመር ትፈቱ? እቲ ቀንዲ ናይ በረኻ ውድድር ባፅዕ ኣስመራ እውን ደይብካ ኢኻ። ስለዚ ኣበይ እሞ ክንብሎ ኢና? ናይ ዓቐብ ዲኻ ክንብለካ? ኣብ ዝበልኩኻ እዩ፣ ኮንዲሽን ተለኹ ዳርጋ ኣብ ኩሉ እየ ዝድይብ ነይረ። ብፍሉይ ከዓ ዝፈትዋ ብዙሕ ቦታ እኳ ኣይነበረን። ብነብሱ እቲ በረኻ እውን ክብር ዝብል ምስ ተዓቐብ ኣይትፈትዎን ኢኻ። ሓቂ እዩ። ትፈትዋ ቁሩብ ካብተን መስመር መንገዲ ባፅዕ፣ መንገዲ ከረን፣ መንገዲ ደቀምሓረ፣ መንገዲ መንደፈራ ካብዘን ኣርባዕተ ብሎኮስ ናይ በረኻ በዚ ኣላ። መንገዲ ባፅዕ እፈትዋ እየ። ጅራ ከ ከመይ? ኣስመራ ባፅዕ ብክልተ ግዜ ስዒረ። ጅራ እውን ብሰንኪ እቲ መገዲ እምበር ትፍቶ ፀወታ እያ። ኣብ ካልኣይ ዲቪዥን ጅራ ፃዊቶምና ነይሮም። ናይ ብሽከታ ምብልሻው ኣጋጢሙኒ ንዑ በዲሄ ከዓ ኣርኪበዮም ንበዓል ሜሮን እታ ቀዳይት ጉጅለ ማለት እዩ። ከምዛ ናይ ቀዳይ ዲቪዥን ምስ ገበርናዮ ምስ ካንቻ ኣብኣ ከዓ ባርጊላይ ከዓ ቆሪፀ ከዓ ደይበሻ። ጅራ። ኣብ ጅራ ከዓ ኣብ ካልኣይ ዲቪዥን ሻምፒዮን እናበልና ማለት እዩ። ኣብኣ ምስ ኣውሓስኩዋ እታ ነጥቢ 2 ነጥቢ መን ቀዳማይ ኣተወ ሒዝና ከዓ ኣቲና ምስ ሜሮን ሽዑ። ተዓተወይ ክንዕለሉ ዝወዓል። ሽዑ ግዜ ዝነበረ ውድድራት እናካየድና ኣብ ልምምድ ይኹን ትዝክሮ ህይወት ናይ ብሽክለታ ንዓኻ እንታይ ትዝክር? ኣብዚ ሕጂ እዋን ኮይንካ ክንገብሮ ዝግበአና እሞ ከዓ ዘይገበርናዮ ዝሓለፈ ወይ ከዓ ክንገብሮ ዝግበአና ሕጂ ካብኡ ክንመሃረሉ ንኽእል፣ ኣንታ ከምዚ ድዩ ነይሩ፣ ከምዚ ድዩ ክንብሎ ንኽእል፣ እንዳሰሓቅካ ትፃወተሉ ግዜ እዩ ነይሩ። እዋ። ብሓፈሻ እቲ ህይወት እንታይ ትዝክር? ጥዑም። ጥዑም ዝክር። ብሓፈሻ ከምቲ ትብሎ ዘለኻ ኣባ፣ እቲ ህይወት ከምዚ ምሻሎ እቲ መወዳድርቲ ኢኻ ትዝክሮ፣ እቲ ናይ ሽዑ ንእስነት ስፖርት፣ እቲ ዓወት፣ እቲ ድልየት ገለ ኢኻ ትዝክሮ። እስከ ምልስ ከብለካ፣ ነዚ ዓውዲ ብሽክለታ እዚ ክትገድፎ ዘገደደካ ሕጂ ናይ መወዳእታ ውሳነ እንታይ እዩ? ብኸመይ ገዲፍካዮ? እንታይ ከ ተሰሚዑካ? ክገድፎ ዘገደደኒ እኮ ዳርጋ እቲ ሓደጋታት ዝበዝሓኒ ናይ መስበርትን ድሓር ይኣኽለኒ ኸ ኢለ ተዘይኮይኑ፣ ብሰሰብ ገዲፈዮ ከዓ ሕጂ ነዚኦም ናይ ሕጂ ክትርኢ ከለኻስ ብዓብዩ ናትና ውፅኢት እንድዮም እሶም ዝያዳ ከዓ ነይሩ ዶ ዝኸውን ዶ ከምዚ ዶ ምኾንና ነርና ወይ ኣብዚ ዶ ምተረኣና ትብለሉ እዋን ኣሎ። ኣብ ብሽከታ ኮንካ ማለት እዩ። ሕጂ ቀጻሊ እየ ዝከታተል ስፖርቲ፣ ውድድር እውን ርእየ። ሕጂ ግን ተመሊስካ ነቲ ፍቕሪ ኢኻ ትዝክሮ ዝያዳ ነቲ ሽዑ ዝነበረ እዋናትካ። ሕጂ በዓል ፎቶ ፊኒሽ ኣሎ፣ ገለ ኩሉ ኣሎ። ኣይ ሆፕ እዚኦም ዘለዉ ተፃወትቲ ካብ ዘለዎ ንላዕሊ ከዓ ከርእዩና ልዕሊ ቢንያም ማለት እዩ። ጽቡቕ። እስኪ ኣባም፣ ሕጂ ከመይ ትከታተል ውድድር? ኣብ ቀጻሊ ትከታተል ዶ? እንታይ ይስምዓካ? ይስምዓካ እዩ። ጽቡቕ ብጣዕሚ። ማለተይስ እቲ ናትካ ፍረ ይኹን ናትካ ብምሉእ ተቐዳደምቲ ናትና ነበርናስ ናቱ ፍረ እዮም እዚኦም ሕጂ ብምሉኦም ንሪኦም ዘለና። ጽቡቕ ትርኢ ውድድር። ኩሎም ንፉዓት እዮም፣ ግን እንታይ ቁሩብ መብዛሕትኦም ተቐዳደምቲ ናትና ሕጂ ሻምፒዮን ዳርጋ ከየበሉ ወይ ጽቡቕ ጸወታ ከይተጻወቱ ናብ ደገ እዮም ዝኸዱ። መብዛሕትኦም እዞም ናትናስ ኣብ ሃገርና ከይተጻወቱስ ቀልጢፎም ናብ ቀልጢፎም ብቕዓቶም ብቕዓቶም ናብ ደገ እዩ ዝኸይድ። ከምቲ ቀደም ብቕዓት ናይ ዕድላት ስለ ዘይነበረ። እዋ፣ ኣብ ዙር ኤርትራ ሻምፒዮን ኣቢለ ኣብ ዞባ ማእከል፣ ኣብ ዙር ኤርትራ ተዓዊተ ገለ ክትብል ተኾንካስ ገለ ነገራት ኩሉ ነይሩ ከምቲ ቀደም። ዝያዳ ዓወታቶም ግን ኣብ ደገ እዩ። ግን ዝበለጸ ነገር ኢኻ ትብሎ በቲ ሓደ ወገን ክትሪኦ ከላ። እቲ ዓይነት መንጸፍ ተደይ ጸኒሕ ከዓ ብደረጃ እዚ ብትኽክል። ጽቡቕ እዩ። ኣባም፣ ብዙሓት ሕጂ፣ ፕሮፌሽናላት ኣለውና። ኣብ ብሽግለታ ትከታተል ኣለኻ ብቐረባ ኣብዚ እዋን እዚ። እዋ። ካብቲ ዓውዲ ብሽግለታ ምስራሕካ ግን ከምቶም ካልኦት መዛኑኻ ኣብኡ ዘበርክቱ ዘለዉ ስጋብ ሕጂ ኣብ ዝኾነ ይኹን ስልጠና ይኹን፣ ናይ ዳንነት ወይ ድማ ናይቲ ኮሚቴ ይጸናሕኻን። እዋ። ሕጂ እንታይ ተበግሶ ወሲድካ ኣለኻ ኣብዚ ብሽግለታ ንክትምለስ? ኣይነበርኩን። ምናልባት፣ ድሕሪ ህይወት ምምራሕ ኢለሲ እልል ኢለ ነይረ ናብ ስራሕ ዓለም። ሕጂ ግን ኢደይ ዝሃብኩ ይመስል ኣለኹ፣ ናብ ክሳይ ተመሊሰ ኣለኹ፣ ናብ ስፖርቲ። ናብቲ ትፈትዎ ሞያ። ኣብቲ ዝፈትዎ ሞያ ተመሊሰ እብል ኣለኹ። ንሕና እውን ይቕጽለና። ተመሊስካ ናትካ ተመክሮኻ ነዞም ተካእቲ ተቐዳደምቲ ከተመሓላልፍ፣ ከምኡ እውን ከምቲ ብውድድር መሰጋገሪ ዝገበርካ፣ ከምኡ እውን ከምቲ ንዓኻ ዘጎዩኻ ኣያታት ኣቦታት ነዞም ሕጂ ዘለዉ ንስኻ ከኣ ዕዳኻ ክትከፍል ከተጉይዮም። ስለዚ ከምኡ እዩ ህይወት። እሺ፣ ብዓብዩ እሺ። የጉይና ነይሮም። ንሕና ከኣ ዕዳና ንኸፍል ኣለና፣ ነጉይዮም ኣለና። ስለዚ እዞም ሕጂ ዝጎዩ ዘለዉ ከኣ ነቶም ድሕሪኦም ዘለዉ ተካእቲ ወለዶ ከኣ ከጉይዎም እዮም። ከምኡ እንዳበለ እዩ ትኽክል። ከኣ እቲ ስፖርት ተመላሊእኻ እዩ። ኦ፣ ሳንዲያጎ ካልእ ክርሳዕ ዘይብሉ ዝብሎ ጸወታታት ብዙሕ ከቢድ ጸወታ ነይሩ ኣብቲ ናትና እዋን። እንደገና ሓንቲ ግዜ ነይራ ዘይርስዓ፣ ካብ ጊንዳዕ ንባጽዕ ናይ ፈንቅል ተጻወትናላ እዋን ነይራ። ከቢድ ጸወታስ ማይ እንዳሃረመ ኢና ተበጊስና በቃ። ኮሚተስ ዳርጋ መኪና ኮይኖም እዮም ኣበጊሶምና። ብዙሓት ተቓደምቲ ወዲቖምና ሽዑ። ስጋብ ናይ ኢድ መስበርቲ ዘጋጠሞም ነይሮም ብዙሓት ተጻወቲ። ስጋብ ካብ ጊንዳዕ ክሳብ ባጽዕ ማይ ኣቲና ብበረድን ብገለን። ስጋብ እቲ ውድድር ዝውዳእሲ ኣብ ማይ እንዳተወደእና ኢና ቦራታ ጌርና። ከምኡ ሕሉፍ ጸወታታት ዋላ በዓል መንጉዳ ክንወርድ ከለና ንዓዲ ኳላ ኣብ ንኸደሉ ብዙሕ ሰብ ወድቕ ነይሩ። ወደቕቲ ተፈሊና ይፈሊና ብሽከታ። ከም ዝበልካዮ መስበርቲ ጎኒ ጎኒ ምውዳቕ ጎኒ ጎኒ እዩ። ኣብ ብሽከታ ክሳዕ ዘለኻስ ክትወድቕ ምዃንካ ትፈልጥ ኢኻ። ብዙሕ ጸወታታት ከቢድ ዋላ በዓል ጋዴን ካብ መንደፈራ ተበጊስና ብድባርዋ ጌርና ንጋዴን ዝኣተናሉ ሲ ስጋብ ነፋሲት ቁልቁስ ብዙሕ ሰብ ወዲቑ። መካይን ኣይኮነን ዋላ ኣምቡላንስ ኣይርከበትናን። እዚ ጸወታ ክሳብ ዝውዳእ ጋዴን በጺሕና። ኣብ ጋዴን በቃ ዳርጋ ደቀምሓረ ምስ ተቐላቐልና መኻይን መጺና። ሕጂ ንሱ ጥዑይ ጽርግያ ኣይኮነን። ውዳቕካ ጎኒ ጎኒ ክርሳዕ ዘይግብኦ ጸወታታት ብዙሕ ብዙሕ ጸወታታት ሓሊፉ እዩ። ዝያዳ ንኽዝክሮ ከቢድ እዩ። ሕጂ ገለ ቪድዮ ገለ ዝትሉ ምዘከርናዮ እምበር ሕጂ ክዝክሮ ኣይንኽእልን። ኣሳንዲዑ እታ ናይ መንደፈራ ጋዴን ዝበልኩኻ ጸወታ ከማን ስጋብ እቲ ፊኒሽ ተሪኢኻያ ኣብ ደቀምሓረ ብመውደቕቲ እያ ተወዲኣ። ሃብተ ስዒርዋ ኣጋጣሚ ብመውደቕቲ እያ ስጋብ ተዓዘብቲ ኣትዮምና ብመውደቕቲ እያ ተወዲኣ እታ ጸወታ። ሕጂ ኩሉ ግዜ መውደቕቲ ዘሎ እያ ብሽከታ በቃ። ጽቡቕ ኣባም፣ ጽቡቕ ትዝክር ኣለኻ። እታ ናይ መወዳእታ ቅጽበታዊ ውድድር ሃፍተ ምስ ሰዓረ ኣብ ናይ ደቀምሓረ 2003 ዙር ኤርትራ ከም ትገልጾ ዘለኻ፣ ማኑኤል እያሱ ወዲ ደቀምሓረ እውን ኣብ ሕንጻጽ ደገፍቲ ኣውዲቖም እዮም። እንተኾነ ግን እቲ ውጽኢት ወላ ሓንቲ ሕንጻጽ ምስ ሓለፉ ስለ ዝኾነ ጸገም ኣየምጽአን። ካልእ ኣባም ኣብ ቅጽበታዊ ውድድር ዳርጋ ብዘተኣማምን ኢኻ፣ 50 ሜትሮ ክተርፎ ከሎ ንቕድሚት ብዘተኣማምን ኢኻ ትዕወት። ብዙሕ ተጨቃጭቅካ ዝኣተኻዮ የለን። እዚ ካብ ምንታይ ኢኻ ፈሊኻዮም ትኣቱ? እወ፣ መብዛሕትኡ ግዜ ቦላታ ክገብር ከለኹ ስጋብ ሕንጻጽ ዝበጽሕ እየ ዓቕሊ ዝገብር። ደሓር መብዛሕትኡ ግዜ ኣብ ሕንጻጽ እየ ዝስዕር። ደሓር ብዙሕ ግዜ መንቀራቕሮ እየ ዝፈቱ። ኩሉ ቦላታታይሲ ብመንቀራቕሮ እዩ። ኣጋጣሚ ስጋብታ ሕንጻጽ እውን ይጎይ እየ። ሓደ ግዜ እውን ዘይርስዓ ሞኖፖሊ ነይራ ምስ ሚካኤለ ምስግና ቦቶሪ። ኣብ ቦቶሪ ኣብ ቦላታ ዝገበርናያ ኣብ ሕንጻጽ ሓሊፈዮ። ብዙሕ ኣካቲዓ ኣጋጣሚ ከማን ንዑ ከምዛ ናይ ኣማኑኤል ክንብላ ጸናሕና ተዓዘብቲ ኣትዮም ልክዕ ድሕሪ ሕንጻጽ ሕማቕ ኣዋድቓ ወዲቑ ሽዑ ከቢድ ጸወታ ተዓዛባይ ዝጭቕጭቕ ስለ ዝብል ወዲቑ ተሃስዩ ከማን ሽዑ ይርስዓኒ። ኣነ ብዙሕ ግዜ ኣብ ሕንጻጽ ምሕላፍ እየ ዝፈቱ። ኣይክብሉን እዩ። ጽቡቕ ኣባም፣ እስከ ከም ናይ ቅጽበታዊ ውድድር ከምቶም ቮላቲስትስ ቅጽበታዊ ውድድር ምስ ገበርኩም ብድሕሪ ሕንጻጽ ግድን ደጋፊ ካብ ስምዒት ዲና ክንብሎ ካብ ዘይምፍላጥ ዲና ክንብሎ ብዘየገድስ ብድሕሪ ሕንጻጽ ብዙሕ ህዝቢ ዓጽይዎ ዝጸንሐኩም። ከምዚ ዓይነት ክጸንሐና እዩ ከይበልኩም ክሳብ ናይ መወዳእታ ቅጽበታዊ ውድድር ጌርኩም ብሕንጻጽ ትሓልፉ፣ ጎይኹም ኢኹም ትመጹ። ነዚ ትጥንቀቑሉ ዶ? ነቲ እንደገና ኸኣ ነቲ ህዝቢ ኸ እንታይ መልእኽቲ ትህቦ? ብድሕሪ ቅጽበታዊ ውድድር መሊእዎ ዝጸንሕ ነቲ ጽርግያ ደጋፊ። ነቲ ህዝቢ ስምዒት እየ ዝብሎ ኣነ ሳንቲያጎ። ስምዒት እዩ በቃ ድልየት ናይቲ ሙሉእ መዓልቲ ክጽበየካ ዝወዓለ መን ስዕር ኢሉ ክጽበ ስለ ዝውዕል እታ ቦላታኻ ክሪኣ ስለ ዝደሊ ስምዒት እዩ ክትብሎ ትኽእል። ዋላ እውን ተዛሪብካ ሕጂ ኣብ ስምዒቱ ኣትዩ ከሎ ሰብ ዋላ ሓንቲ ንሕና ግን ኣነ ከም ቦላቲስታ ኣብቲ ቦላታ ይጸንሓኒ እዩ ሰብ ዝብል ግምት ኣይነበረንን። ክሳብ ኣብቲ ሕንጻጽ ዝዝውር ኣይሓስቦን እየ። ሰብሲ ይጸንሓኒ ኢለስ ኣይግምቶን እየ። ተዓዘብቲ ኸኣ ድሕሪ ሕጂ ክገድፍዎ ማለተይሲ ድሕሪ ጸወታ ተጻዋታይ ተወዲቑ መስበርቲ የጋጥሞ። ምስቲ ስጋብ ቦላታ ኸኣ ምስ ደኸመ እዩ ሰብ ቦላታ ዝገብር። ናይ መወዳእታ ኸኣ ስለ ምስ ድኻምካ ዝገብር ተጻዋታይ ክስበር ግድን ተኽእሎ ኣለዎ። ምውዳቕካ ግዴታ እዩ። ጽቡቕ ኣባም፣ ሕጂ ኣብዚ ግዜ እዚ ብግዜ ስለ ዝኾነ ኩሉ ክሳብ ብሕንጻጽ ዝሓልፍ ግዜ ይተሓዘሉ እዩ። በቲ ናይ ቀደም ነጥቢ ቀዳማይ ዝኣተወ ክሳብ ሻዱሻይ ዝኣተወ ብነጥቢ ጥራሕ ስለ ዝኾነ ቮላታ ክርኢ ደሊ ሰብ ነጽርግያ መሊእዎ ዕጉግ ኢሉ መጽእ ክእል እዩ። ሕጂ ግን ድሕሪ ብሓባር ዳ ወዲእኻዮ ናይ ኩልኻ ማዕረ ግዜ ስለ ትወስድ ሕጂ ኸ ኣብዚ ዘለዎ ርድኢት ከምቲ ናይ ቀደም ድዩ ኣብቲ ጽርግያ ክወርድ ዘለዎ ወላስ ነዚ ከምዚ ተረዲኡ ኣብታ ዘለዋ ኮይኑ ብዓቕሊ ጥራይ ክሳብታ ናይ መወዳእታ ሕንጻጽ ዝረግጽ ተጻዋታይ ክጽበ ዘለዎ? ምኽንያቱ ሓደ ግዜ ስለ ዝወስድ ቀዳማይ ይርገጻ ዋላ መበል 100 ይርገጻ እንድሕር ብሓንሳብ ኣለዉ ሓደ ዓይነት ግዜ እዮም ዝወስዱ። እወ፣ ሕጂ ጽቡቕ ኣላ ሳንዲያጎ። ሕጂ ብፍላይ ብግዜ ስለ ዝኾነ እቲ ውድድር ዋላ እውን ተዓዘብቲ እውን ኣብ ዘለዎ ኮፍ ኢሎም ክርእዩስ ዘሸግር ኣይኮነን። ማለት ከም ዝበልካዮ ብጥርኑፍ ተኣትዮም ሓደ ግዜ እዮም ዝወስዱ። እንደገና እውን ዳርጋ ናይ ሎሚ ጸወታ ሃዲሞም ወይ ተፈላልዮም ስለ ዝውድእዎ ዘለዉ እቲ ተዓዛባይሲ ብዙሕ ዘሸግር ኣይመስለንን። ግን ኩሉ ግዜ እቲ ተዓዛባይ ከም ዝበልኩ ዓንተወይ ኮፍ ኢሉ ውዒሉ መን ንኣቱ ሕንጻጽ ወይ ከመይ ቦላታ ይካየድ ኢሉ ስለ ዝዕዘብ እቲ ተዓዛባይ ዋላ ኣኽበር ጸጥታ ስለ ነይሮም እንድዮም ነኽበር ጸጥታ ረጊጹ እኳ ይድህረ ነይሩ። ግን ካብ ስምዒት ተበገሰ እዩ በቃ። ጽቡቕ እዩ። እስከ ብደረጃ ናብራ ሓዳር ከመይ እዩ ዘሎ ናይ ኤፍሬም ንሰማዕትና ኸኣ? ደረጃ ናብራ ሓዳር ኣቦ ሰለስተ ቆልዑ ኣለኹ። በዓል ሓዳር ኣብ ሞያ ስራሕ ከኣ ተዋፊረ ከኣ ደቂ የዕቢ ኣለኹ ማለት እዩ። ጽቡቕ፣ ጽቡቕ። ንሰማዕትና ኣበይ ደረጃ ኣሎ ኤፍሬም? እወ። ጽቡቕ እዩ እዚ ሓበሬታ እዚ። እሞ ኤፍሬም ኣብርሃም፣ ንሕና ስለቲ ኩሉ ዝሃብካና ምቕሉል ሓበሬታ፣ ተዘክሮ ንሰማዕቲ ከምዚ ኢልካ ኣዚና ኢና ነመስግን። ክበሃል ኣለዎ ዘይበልናዮ ትብሎ ወይ ናይ ምስጋና እንተ ደኣ ሃልዩ ናይ መወዳእታ ዕድል ክንህበካ። ዝበሃል እኳ ኩሉ ትብሎ ኣለኹም ብኩሉ ኣብቲ ውድድር። እቲ ናይ ምስጋና ከኣ ካብ ብዓብዩ ንዓኹም፣ ካልኣይ ከኣ ብምሉኦም እቶም ምሳና ሽዑ ዝነበሩ እዋናት ይኹን ዋላ እቶም ኣሰልጠንትና፣ ብሓፈሻ ኩሎም ኣሰልጠንትና ሳምሶም፣ ኦርሴል፣ ዮናስ ንኩሎም ከመስግኖም ይደሊ። ከምኡ ድማ ኣማን ገብረዝጊ ወድላጺ ሓወይ ጎይቶም ክርስዑ ዘይግብኦም ኣብቲ ናተይ ህይወት ከመስግኖም ይደሊ ብጣዕሚ። ዋላ ቲፎዞ ዝነበረ ክሳብ ሕጂ እዋኑ ኣሎ። ሕሙም ብብሽከታ ኣለዉ ብዙሓት ሰባት ተደገፎም ክቕጽልዎ ይብል። እዚኦም ተቓደምቲ ኸኣ ካብ ዝለዓል ኸኣ ብቕዓቶም ከርእዩና ኸኣ ተስፋ ንገብር። ዝኸበርኩም ተኸታተልትና፣ ሕጂ ኸኣ ምስ ገዲም ተቐዳዳማይ ኤፍሬም ኣብርሃም ዝተዓወቶ ዓወት እንታይ ይመስል፣ ሽልማቱ ናብኡ ክነብለኩም ኢና። ገለ ካብቲ ዝዝክሮ ብኸመይ መድረኽ ተዓዊቱ እንታይ ይመስል ክንርኢ ኢና። እዚ ትርእይዎ ዘለኹም እውን ገለ ኣብቲ ግዜ እቲ ዝሕተም ነበረ ናይ ሓዳስ ጋዜጣ ሓዳስ ኤርትራ ብጋዜጠኛ ኢሳያስ ፍስሃየ ኣቐዲምና ክነዕለላ ዝጸናሕና፣ ኤፍሬም ኣብርሃም ኣብ ዝባን ዚንጎ ተሰቒሉ ከሎ ትብል ነበረት እዚኣ እያ። ብዙሕ ደገፍቲ ነይርዎ። ኤፍሬም ኣባም ንሓደ ዓመት ኣብ ውድድር ንዝኣለዮ ሓደጋ ብዓወት ደቢስዎ እያ ትብል። ድሕሪ እቲ ሓደ ዓመት ዕረፍቲ ተመሊሱ ብኸምዚ ዓይነት ኣደናቒ ብቕዓት ተዓዊቱ ኣብ ጋዜጣ ሓዳስ ኤርትራ ኣብ ዝተሓትመ እዩ። እቲ ደጋፊ ኮይኑ ኣብ ርእሲ ዚንጎ ኮይኑ ክንድዚ ዓይነት ደገፍቲ ከለዉ ዝተኸታተሎ ብ27 መስከረም 2009 ዝተወስደ ስእሊ እያ እዚኣ ኸኣ። ዙር ኤርትራ 2023 ምስ ወዳእናይ 2003 ኣብዚ ተዓዋቲ ኤፍሬም ኣብርሃም ኣባም ንኽቱር ጽምኢ ውድድር ብሽግለታ ዞባ ማእከል ኣርውያ ትብል። እታ ዓወት ከመይ ኢኻ ትዝክራ እዚኣ? ዓወት ብጣዕሚ እየ ጽቡቕ ዝዝክራ። እዚኣ ኸኣ በዚ እኳ ምናልባት ክስታይ ጌርና እምበር ሳምሶም ኣሎ በዚ ካብ ባጽዕ ንኣስመራ ዝመጻናላ ሰለስተ ማልያ፣ ብጫ ማልያ ዝገበርካ ብጫ ማልያ ገይረ ሳምሶም ኣሎ። ኣብዚ ኣጋጣሚ እታ ወረቐት ተጸቒጣ፣ ተጸቒጣቶ። ኣብዚ እውን ሓደ ካብቲ ንዓኻ ንልዕሊ 150 ተቐዳደምቲ በዲህኻ ቻምፒዮን ድሕሪ ምዃንካ ኣብ ዓበይቲ እውን ንዙር ኤርትራ 337 ኪሎ ሜትር ነውሓት ዘለዎ በዲህኻ ኣብ ዓወት ዝመጻኻሉ ዝገልጽ እውን ኣሎ። ሓደ ካብ ውልደ ተቐዳደምቲ ውድድር እዩ ዝብለካ ዘሎ እዚ ሕታም እዚ። ዝተፈላለየ ሽልማት ከም ዝተዓወትካ እውን ኣብዚ ዋናጩ ይሕብር ኣሎ። ከመይ ትዝክሮ እዚ ዓወት? እዚ ዓወት ብጣዕሚ ጽቡቕ እየ ዝዝክሮ። ኣብኡ ኸኣ ኣብቲ ሽዑ እዋን ዝነበረሉ ሰዓት ብጣዕሚ እዚኣ እውን ኣባም ተዓዊቱ እያ ትብል ኣላ። ብዙሕ ተዘክሮታት ኣለዎ እቲ ጸወታ። ኣብ ሕጂ እንድሕር ተመሊስካ ክትሪኦ ከለኻ ከቢድ። ኣብዚ ሓንቲ እንታይ ትብል ኣላ ኣብቲ ናይ ሽዑ ዘካየድካዮ ቃለ መሕትት እውን ንርኢ ኣለኹ። ደጋፊ ሓላባይ ምንባርካን መሊስካ ከኣ ውድድር ጀሚርካ ከኣ ኣባል ናቱ ኮይንካ ምስኡ ምቅዳምካ እንታይ የሰሚዐካ? ጽቡቕ፣ ብጣዕሚ ብጣዕሚ ጽቡቕ። ከም መምህርካ ካብኡ እንታይ ሓሳብ ትወስድ ነርካ? ደጋፊ ኢኻ ነርካ፣ ጸኒሕካ እውን ኣብ ውድድር መጺኻ ኣብ መንጎ ኣብ ናቱ ጎኒ ተሰሊፍካ ኣብ 2003 እውን ዓወት ናይ ዙር ኤርትራ ኣምጺኻ ኢኻ። ከመይ ትገልጾ? እወ፣ ክጅምር ከለኹ ዮናስ ደጋፊ እየ ነይረ። ስጋብ ቀዳማይ ዲቪዥን በጺሐ ምስ ጎኑ ዝደዋደር እውን ዝብል ሓሳብ ኣይነበረንን። ኮይኑ ግን ኣጋጢሙ ክሳብ ንሕና ንመጽእ ኣብኡ ጸኒሑ ድሕሬና እዩ ገዲፍዎ፣ 2004 ዮናስ ብሽክለታ ገዲፍዎ። ብጣዕሚ ጽቡቕ ሰሚዕኒ፣ ኣይርስዓን እየ። ኣብ ጃልያ እውን ቅጽበታዊ ውድድር ምስ ዝገበርኩላ ሰዓት ኣላ። ግዜ ነይራ፣ ኣይርስዓን እየ እታ ውድድር። እዚኣ እኳ ብዓብያ ሻምፒዮን ዞባ ማእከል ዝወሰድኩላ እንድያ። እዚኣ ብሽም ዓሊ ሰይድ ዓብደላ። እዚኣ ኸ ዋንጫ ዞባ ማእከል ገለ ውድድር ነይራትና፣ እዚኣ ዓበይ ዝወሰድኩላ። እዚኣ እውን ኣብ ስእሊ ምስ ረኣኹ ዝያዳ ዘከርክዎ። እዚአን ንኣሽቱ፣ እዚአን እኳ በዚ ዘለዋ ምስ ካልኣይታ ኣብ ህፃናት ዝወሰድክዎ እዩ። እዚኣ እውን ኣብ ካልኣይ ዲቪዥን ዝወሰድክዋ። እዚ ማዳልያታት እውን ከምኡ ኣብ ቀዳማይ ዲቪዥን ናይ ካልኣይ ናይ ሳልሳይ ዝወሰድክዎ ሽልማታት እዩ። ኣባም፣ እዚ ከምዚ ክንገልጾ ዝጸናሕና ምስ ኣሰልጣኒኻ ሳምሶም ሰሎሙን በዛኻ ዘላ። እዋ። እንታይ እያ ትብል? ካብ ኣሰልጣኒኡ ሳምሶም ሰሎሙን ምኽሪ እናተቐበለ እያ ትብል። ብጫ ማልያ ጌርካ ባጽዕ ኣስመራ ዝነበረሉ ዙር ኤርትራ እዩ እዚ። ዝተፈላለዩ ዓይነት እዚኣ እቲኣ ኣብርሃም በላይ ሽዑ ግዜ ምስ ካንቻ ዝተዓወትኩምላ ኣብዚኣ ምኽሪ እዚኣ ሲ ኣብርሃም በላይ ኣምሊጡካ ከይዱ እዩ። ኣምሊጡ፣ እታ ምኽሪ ከመይ እያ? ኣብርሃም ኢልካ ድየ ዝተባዓልካላ? ኣብዚ እውን ምናልባት ኣብቲ ውድድር ዝክሮ ተኾንካ ሳንዲያጎ ባጽዕ ደቀ ምሓር ባጽዕ ዝሃደምካላ እያ እዚኣ መሰለኒ። እዚኣ ናይ ዓቐብ ዝተዓወትኩላ። ናይ ዓቐብ ዝተዓወትካላ እያ። ዶክተር ማርቲን ኣሎ ምሳይ። እዋ። እዚ ዙር ዝኽሪ ስዉእ ዓሊ ሰይድ ዓብደላ እያ። እዋ፣ እዚኣ ኸኣ ካብ ሳምሶም ሽዑ ግዜ ምኽሪ ዝወሰድኩላ እያ ነይራ። ኣብ ምብጋሲ ኣብ ንቕሎ ካብ ባጽዕ እናተበገስና እዩ። ኣብዚ ላ እዚ ናይ ነፍስሄር ደምሳስ ንሓደጋ ክንዝክሮ ዝጸናሕና ኣጋጣሚ ኣብ ዜና ዕረፍቲ ዝወጸት እያ ሽዕኡ። ናይ ደምሳስ ገብረመስቀል ካብቶም ትስዋት ተቐዳደምቲ ናይ ጋንታ ናትና ዳሒራ ጋንታ ኣዱሊስ ዝነበረት እያ። ብተደጋጋሚ ከኣ ኣብ ሳልሳይ ዲቪዥን ነጥቢ ዘየጥፍእ ነበረን ተደጋጋሚ ዝሽለም ነበረን። ሽለም። ኤፍሬም ኣብርሃም ኣባም ተዓዊቱ እያ ትብል። ሰለስተ ጋንታ ኣስፔኮ እውን ይሆን። ኣብ ሜሮን ርእሶም ኣሎ፣ ሚልክያስ በየነ እውን ኣሎ ምሳኹም። ቀዳማይ ኮይንካ ዝተዓወትካሉ እዚ ኤፍሬም ኣብርሃም ኣባም። ኣብቲ ግዜ እቲ ኦሎምፒካዊ ተቐዳዳማይ ዘርእሰናይ ኣብቲ ውድድር ሓያል ዝነበረሉ ኣብ ጎንኹም ከም ዘሎ እዩ። ሽዑ ስፖርቲ ብሽግለታን ኣትለትን ብጣዕሚ ናይ ብሓቂ ወሳኝ እዩ። ጎኒ ጎኒ ብማዕረ እዩ ዝኸይድ ነይሩ። ስለዚ ጽቡቕ። ሽዑ ሰዓት ውድድር ኣይዝክራን እየ፣ እዛ ዋንጫ እንድያ። ተዘይተጋግየ ፌደሬሽን ቅድሚ ብሽክለታ ዝተዳለወት ዞባ ማእከል እያ ነይራ። ናይ ዞባ ማእከል ውድድር እያ ነይራ። ኣብ ሞኖፖሊ እያ እዚኣ። ኣብ ሞኖፖሊ እዩ። እዚ እውን ኣብ ሞኖፖሊ እያ። ሞኖፖሊ ኢኻ ትፈቱ። ሞኖፖሊ እያ። ሃብተን ሬስን ብዘይ ጸገም ሻምፒዮን 2022 ኮይኖም እያ ትብል። ንዮናስን ጋንትኡን ዝፈተነ መሳጢ ናይ መዛዘሚ ውድድር እውን ትብል ኣላ። ኣብቲ ውድድር ሃፍተ ቀዳማይ ዲቪዥን ክዕወት ከሎ፣ ኣነ ኸዓ ኣብ ካልኣይ ዲቪዥን ሻምፒዮን ኣቢልና ብሓንሳብ 2022 ምስ ሃፍተ ብሓንሳብ ኢና ኣቢልና። ኦኬ፣ ራእሱ እዚ ናይ ጋንታ ሒዙ። ሕፅር ዝበለ ግዜ ከዓ ምስ ሃፍተ ተፃዊተ እንዲ ኣብ ሬሲ። ኣብ ሬሲ። እዚኣ እታ 150 ተቐዳደምቲ ካልኣይ ዲቪዥን ስዒሩ ሻምፒዮን ኮይኑ ትብል ናይ ኣባም። እዚኣ እታ ናይ ሽዑ ግዜ እታ ተዘክሮ ካብ ኣፍቀር ስፖርት ዘይተሃስስ ኣብ ከባቢ ሲነማ ሮማ ዝተዛዘመት እያ። ኣብቲ እዋንቲ ሃፍተ ካብ ኣብ ሲነማ ሮማ ቀዳማይ ዲቪዥን፣ ቀዳማይ ዲቪዥን ሃፍተ። ኣባም ካብ ካልኣይ ዲቪዥን። ኣጋጣሚ። ኣጋጣሚ። እዚኣ እታ ስለ ኤፍሬም ኣባም ዳግማይ ናብ ከምዚ ናይ ሽልማት መድረኽ ንምብጻሕ ሓያል ጻዕሪ ይጽበዮ ትብል ሰለስተ ማልያ ዝተኸዳንካላ እያ እዚኣ እታ ጋንታ ኤሪቴል ብውልቅን ብጋንታን ካብ ኣስፔኮ ምሕርነት ተቐቢላ ትብል። ኣብታ ናይ ውልቅኻ ግን ማልያታት ሰለስተ ማልያ ዝተኸደንኩሉ። እዚኣ። ኤፍሬም ኣባም ንሓደ ዓመት ካብ ውድድር ንዝኣለዮ ሓደጋ ብዓወት ደቢስዎ ትብል። እዚኣ እታ ናይ ብሓቂ እታ ናይ ክቡራት ተኸታተልቲ ሲነማ ሰመረ ምስ ኤፍሬም ኣብርሃም ኣባም ምስቲ ሽልማቱን ዓወታቱን ኢና ክንላለ ጸኒሕና። ዝተፈላለዩ ዓይነት ሽልማት እዩ ተጓናጺፉ። ከምኡውን ብዙሕ ናይ ሽዑ ተዘክሮ ኣብ ጋዜጣ ሓዳስ ኤርትራ ዝሕተም ነበረ ሕታማት እውን ክንርኢ ጸኒሕና። ዝተኸታተልኩሞ ናይ ሎሚ ብጣዕሚ ስፍሕ ዝበለ መብርሂ ሂብናኩም ክኸውን ተስፋ ንገብር። ኣብ ዝመጽእ ምስ ካልኦት ገዳይም ተቐዳደምቲ ብኸምዚ ዓይነት ክሳብ ንራኸብ ግን ክሳብ ሽዑ ሰላም።